ተልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናደው ናቕፋ ሕጂ ናበይ ኣሎ? ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይጎስዕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና ባና ናጽነት። ሜሎ፣ ሄይ፣ ኦይ፣ ለምለም ቅድሚያ ከላ። ኣንቲ ገፍላው። ሰላም፣ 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 ሰላም። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንተልካዮም ጸረካዮም ድሮ፣ ኩሉ ብኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወጸ ካብታ መዝገብ፣ ንፍጹም መጥቃዕቲ ንግብግብ። ንጭራስ ፍጻመ ዘየላዝብ፣ ይከኣሎ ከደብ ዘበዘብ። ሰላም፣ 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 ሰላም። ይከኣሎ ከደብ ዘበዘብ። ሓመድ ድቤ ናደው ንኸርክብ ይከኣሎ። ሓመድ ድቤ ናደው ንኸርክብ ይከኣሎ። ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ። በርከት ናረ ረኺበን ጸበባ፣ ርኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓመትና ናብ ባሕተም ሰዓታ፣ ኣብ ዓመትና ናብ ባሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባላይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ ይከኣሎ፣ ከምዚ ሕጂ ደልዩ በጻሓይ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ፋና። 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 ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ከመይ ኣምሲኹም፣ ከመይ ውዒልኩም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምቲ ፖስት ገይረ ዘለኹ ንሕና ኤሪትራውያን ተጠቀምቲ ሶሻል ሚድያ ንቕሓትና ንሕጂ እኳ ዋላ ተተዛረብናሉ ኣብ ከመይ ደረጃ ይርከብ? ምኽንያቱ ተጠቀምቲ መራኸቢ ብዙሃን እየ ዝብል ዘለኹ ወይ ከዓ ሶሻል ሚድያ ንቕሓትናስ ኣብ ከመይ ደረጃ ይርከብ? ኣብዛ ኣተኪርኩም ሃይ ክትብሉኒ ትደልዩ ሃይ በሉኒ። ምኽንያቱ እቲ ግዜና ናይ መደብና መቸም ትፈልጥዎ ኢኹም ሕፅር ዝበለ ስለ ዝኾነ፣ ስለዚ ኣብዚ ኣተኲርኩም ሃይ በሉኒ ኢኹም፣ ኣነ ኸዓ ዕድል ክህበኩም እየ። ንግዜ ንጠቐመሉ። ኦኬ። ኦኬ። ሕራይ፣ ሃይ በሉኒ ኢኹም፣ ዕድል ንዓኹም ክህበኩም እየ። ኣብቲ ከም ወትሩ ንጥቀመሉ ኢንባክስ ሃይ በሉኒ። ሕጂ እታ ርእስትና ክደግመልኩም እየ፣ እቶም ሕጂ ትኣትዉ ዘለኹም። ንሕና ኤሪትራውያን ኢና፣ ኣብዚ መራኸቢ ብዙሃን ኣለና። ኣጠቓቕማና፣ ደረጃ ንቕሓትና እንታይ ይመስል? ወይ ኣብ ከመይ ደረጃ ኣሎ? ሶሻል ሚድያ ክንብሎ ከለና ኣብ ከመይ ደረጃ? ነቲ ደይጥቀም ደይኮንና፣ ነቶም ንጥቀም ሕጂ። እቲ ባይታ ደሎ ኣይኮንናን ሕጂ ኣብዚ መራኸቢ ብዙሃን ወይ ሶሻል ሚድያ ማለት እዩ። ኣብዚ ኣተኲርኩም ሃይ በሉኒ ኢኹም። ሃይ ስጋዕ ትብሉኒ ንዓኹም እየ ክጽበ። ቁሩብ ደቓይቅ ክጽበየኩም እየ ማለት እዩ። ስለዚ ቁሩብ ደቓይቅ ተጸብየ እንተዘይኣቲኹም ግን ዋላ ገብራ እኳ ይብለይ። እንጂ ኦኬ። ኦኬ። ሃይ ስጋዕ ትብሉኒ። ሰላም ኩልኹም እቶም ሕጂ ትኣትዉ ዘለኹም። ኦኬ። ኦኬ። ኣሎራ፣ ሃይ ዝበለ የለን እሞ እንታይ እያ ንኽጅምር? ኣንታ ናትኩም ይጥዕም ነይሩ፣ ግደፉ። ደሓር ሃበና ከይትብሉ ከይትጠዓሱ። ዮናስ ማይል፣ ሕራይ ሓቢቢ። ሕራይ፣ ምናልባት ኣነ ካባኹም ክሰምዕ እንድየ ዝደሊ። ሕጂ ሶሻል ሚድያ እንታይ ማለት እዩ? ኣብ ሶሻል ሚድያ ንነጥፍ ከ እንታይ እዩ ዕላማና? ወይ እንታይ እዩ ዕላምኡ? ምናልባት ንሕና ኤሪትራውያን ኢና ንብል ዘለና። ኩላህና ደቂ ሓንቲ ስድራ ኢና። ዕላማና ንሓንቲ ሃገር እዩ። ዕላማና ንሓንቲ ሃገር እንድሕር ኮይኑ፣ ዘፋቕር እምበር ዘባእስ ኣለና ኢልኩም ትሓስቡ? ሓቀይ? ምኽንያቱ እቲ ንእሽተይ ካብቲ ዓብዪ እንዳተነቕሐ፣ እንዳተሰከመ ወይ ከዓ እንዳደለበ ፍልጠት እዩ ዝኸይድ። እቲ ዘይፈልጥ ካብቲ ዝፈልጥ። ምኽንያቱ ንሓንቲ ሃገር እዩ። ካልእ ዕላማ ኣለና ድዩ ኣብዚ ሶሻል ሚድያ? ኣህጉራዊ ሚድያ ክንብል ከለና ኣየናይ እዩ? መንግስታዊ ሚድያ ገለ ኣይኮንኩን ከይብለኩም። ኣህጉራዊ ሚድያ ክንብል እዞም ኤሪትራውያን ኢና ንሕና ወይ ሃገራውያን ኢና ንሕና ኢልና ንዛረብ ማለት እዩ። ሕጂ ቀዳማይ ዕላማታቱ ንፈልጦ ዶ መኽፈቲኡ? ምኽንያቱ ኣነ ሃገራዊ ሚድያ እንድሕር ክብል ኮይነ፣ ነዚ ህዝቢ እዚ ኣነ ከእንግዶ እንድሕር ኮይነስ እንታይ እየ ከእንግዶ ዘለኒ? እቲ ዓቕመይ ዘለኒ ፍልጠት ከንቅሖ ክውድቦ። እቲ ዓቕመይ። ኣነ ኸዓ ካብቶም ዝነቕሑ ዝተወደቡ ኸዓ እንደገና ባተሪ ቻርጅ ይገብር ማለት እዩ። ካብቲ ናብቲ እናተመላላእኻ፣ እናተመላላእኻ፣ እናተመላላእኻ ኣብ መንጎ ዘሎ እንታይ እዩ? ንዝደኸመ ሃገራዊ ትሕግዘሉ። ንላምስያ ዘይብሉ ላምስያ ኸዓ ትገብረሉ። ሃገራዊ ንቕሓት ዘይብሉ ኸዓ ሃገራዊ ንቕሓት ተስንቆ ማለት እዩ። ንዝተጋገየ ትእርሞ። ንቕኑዕ ዘሎ ኸዓ መመሊስካ ኸዓ ኣጆኻ ኢልካ ተተባብዖ ማለት እዩ። ሕጂ ምናልባት እዞም ኣብ ሶሻል ሚድያ ንጥቀም ከ ከመይ ኣለና እንድሕር ኢልና፣ ሕጂ ዕላማታቱ ዝተረድኣና ኣይመስለንን። ኣነ ዝኾነ ኤርትራዊ ምናልባት ከም ጽልኢ ከም ገለ ኢልኩም ከይትኾኑ፣ ኣነ ሓንቲ ዕላማ ኣላትኒ። እዚ ሚድያ እዚ ሃገራዊ ሚድያ እንድሕር ኮይኑ ንህዝቢ ኤርትራ ዘኽብር፣ ንህዝቢ ኤርትራ ዝሕብን፣ ንህዝቢ ኤርትራ ሞራላዊ ዕጥቂ ዝዕጥቕ፣ ንህዝቢ ኤርትራ ተስፋ ዘስንቕ፣ ንህዝቢ ኤርትራ ሕድሕድ ዘፋቕር፣ ንህዝቢ ኤርትራ ዝጎደለና ብዓ ሓቢርና ኢሂን ምሂን ኢልና ንምልኦ፣ ንህዝቢ ኤርትራ ዝተጸገመ ንሕግዘሉ ሓቢርና መራኸቢታት ስለ ዝኾነ፣ ንዝደኸመ ኸኣ ንሕግዞ፣ ነቕነቕ ንዝበለ ኸኣ ኣጆኻ ብኽልተ እግርኻ ርገጽ ንብሎ። እዚ እቲ ሓደ ካብቲ ኣንጻር ናይቲ ንዓና ዘሎ ሚድያ፣ ንዓና ንምጽላም፣ ንዓና ንምሽጣን፣ ወይ ታሪኽና ንምህሳስ፣ ወይ ክብርታትና ንምጉዳል፣ ኣብ ናይ ኤርትራ ማለት እዩ፣ ዝተላዕለ ኣንጻርና ሚድያ ብስምና ዝሽቅጥ ወይ ከዓ ብውልቂ ደው ኢሎም ከዓ ኣንጻር ናትና እውን ኣይተሳእኑን ሚድያታት። እዚ ሕጂ ሓደ ካብቲ ዕላማታት መኸተ ክበሃል ከሎ ኣብዚ መኸተ ጸርፊ ኣይኮነን። እቲ ኣንጻርካ ዘሎ ሚድያ ትጸርፎ፣ እቲ ኣንጻርካ ሚድያ ዘሎ ዓቕምኻ ዘለዎ ከዓ ጌርካ ንዑ ተዳኽሞ። ነቲ ሃገራዊ ሚድያ ከዓ ኣብ ሙሉእ ዓለም እንታይ ክትገብር ኣለካ? ክትዝርግሖ ኣለካ። ሃገራውያን ሚድያ ክዓቢ ኣለዎ፣ ክበዝሕ ኣለዎ። ንምንታይ? ምኽንያቱ እዚ ዘለናዮ ዘማዕብሎማ ብሃገራዊ ሚድያ ብኣካል ስለ ዘይንራኸብ፣ ብምንታይ? ብሚድያ ጌርና ከዓ ዕድል ጌርና ሃገራዊ ንቕሓትና ክብ ነብለሉ፣ ሃገራዊ ሓድነትና ነስምረሉ ወይ ነደልድለሉ እቲ እንኮ ምርጫታት ዘሎ ወይ ከዓ ናብዚ ሚድያታት ዘምፅኣና ዕላማታት ሃገራዊ ሚድያ ዝብል እዚ ክኸውን ከም ናተይ ትምኒት፣ ካብ መጀመርያ ናተይ ድሌታት ትምኒታት እዚ እዩ። ምኽንያቱ እዚ ካብ መጀመርያ ክንጅምሮ ከለና እዚ እዩ ነይሩ። ሕጂ እዚ ክኸውን ብድሌት ጥራይ ኣይኮነን፣ ብተበግሶ ክህሉ ኣለዎ። ብተበግሶ ኸ ኣብ ከመይ ደረጃ ኣለና? ሕጂ ሃገራዊ ሚድያ ነንሕድሕዲኡ ክፋቐር ኢኻ ክትሪኦ፣ ወይ ከዓ ነንሕድሕዱ ተሓጋጊዙ እዩ ሽግሩ ክፈትሕ ትጽበዮ ማለት እዩ። ሕጂ እቲ ሃገራዊ ሚድያ ኣየናይ እዩ? ናበይ ገጹ እዩ ዝኸይድ ዘሎ? ከም ሄኖክ ሃገራዊ ሚድያ ኣለና ድዩ? ኣነ ስጋዕ ሕጂ ኣይረኣኹን ክብለኩም እኽእል እየ። ይጅምር እምበር ይፍጽም ኣይኮነን። ይጅምር እዩ። ብፍቕሪ ሃገር ይጅምር፣ ግና ብቕዓት የለን ኣብ መጨረሹ። ሕጂ ሰብ መጀመርያ ክኣቱ ከሎ ክኽዳ እዩ ዝኽድድ እኮ። ኣብ ስፍራ ግን ጽቡቕ ክኽእል ኣለዎ። ሕጂ ሃገራዊ ሚድያ ክጅምር ከሎ ባንዴራ ተኸዲንካ፣ ብድሕሪት ባንዴራ ጌርካ ወይ ከረባታ ጌርካ ወይ ገለ ጌርካ ትጅምሮ ኢኻ። ንምጅማር ዘጸግም ነገር ኣይኮነን። ሃገራዊ ሚድያ ተኾይኑስ ባንዴራ ምልክት ኣሎ ጥራይ። ግን እሱ ጥራይ ኣኻሊ ድዩ? ሕጂ ንሕና ከም ሕብረተሰብ ኣብዚ ኣብ ኣህጉር ዘለና ልዕሊ 1 ሚልዮን ንኹን፣ 2 ሚልዮን ንኹን፣ 5 ሚልዮን ንኹን ህዝቢ ኤርትራ ኣብ ስደት ዘለና ዝኣኽለና ቁጽሪ ደሓን ዘሎ ተጠቃሚ ዳርጋ እዩ፣ ዘይጥቀም ውሑድ እዩ። ናይ ዕድመ ደረጃ ወይ ናይ ስራሕ ደረጃ ክብድ ዝበሎ ተዘይኮይኑ ዘይጥቀም የብልናን። ሕጂ ዝጥቀም ኣጠቓቕምኡ ግን ክሳብ ሕጂ ኣነ ዋላ ብግቡእ ዝተረዳኣና ኣይመስለንን። ኣንጻር ሚድያ ሃገራዊ ለይትን ቀትርን ከም ፍልሖ ዝፍልሕ ዘሎ ዘይሃገራዊ ሚድያታት ከም ዘሎ ዘንጊዕናዮ ኣለና። ኣይኮንናን ዘይኮነስ ኣይፈለጥናዮን ከም ዘለዉን ኣይንፈልጦን ኢና። ዘይሃገራዊ ሚድያ ክንብል ከለና ጥራይ ደገፍቲ ተቃወምቲ ገለ ኢልና ኢና ንጻረፍ። ሕጂ ተቃወምቲ እዚኦም ከምዚኦም፣ እዚኦም ተቃወምቲ እዮም፣ ንስኻ ኸ እንታይ ኢኻ? ይትሕቶ ሕጂ። ሃገራዊ ኮንካ ኣበርክቶኻ እንታይ ይመስል? ሄኖክ እንታይ ይመስል ኣበርክቶኻ? ወዲ ካሕሳይ እንታይ ይመስል ኣበርክቶኻ? ሕጂ ሃገራዊ እንድሕር ኮንካ ክፈልየካ ዝኽእል ካብቲ ዘይሃገራዊ ሚድያ ንብሎ ዘለናስ ብሓደ ኣዝዩ ኣገዳሲ ምሩፅ ዝኾነ ስነ ሓሳብ ንህዝቢ ኤርትራ ኣብ ሓደ ዝጥርንፍ፣ ንህዝቢ ኤርትራ ንቕሓት ዝዕጥቕ ወይ ከዓ ዘስንቕ፣ ንህዝቢ ኤርትራ ሞራላዊ ዕጥቂ ዘስንቕ፣ ንህዝቢ ኤርትራ ሓድነቱ ዘትርር ወይ ዘደልድል፣ ንህዝቢ ኤርትራ ከዓ ዘንቅሕ ዝውድብ ክኸውን፣ እዚ እቲ ሃገራዊ ሚድያ። ሕጂ ንሕና ሃገራዊ ሚድያ ኣለና ድዩ ግን እንድሕር ኢልና፣ ሃገራዊ ሚድያ እወ ኣለና። ሽም እዩ። ባንዴራ ብድሕሪት ኣላ፣ ወይ ከራባታ ገይሩ ኣሎ፣ ወይ ተቆኒና ከዓ ከራባታ ወይ ስካፍ ገይራ ኣላ፣ እታ ሃገራዊ ሚድያ ትብል። ወይ ከዓ ሕጂ ሓዳሽ ሞዳ መፅያ ዘላ ቴሌቪዥን ትገብር ብድሕሪኻ እሞ ገለ ናይ ተጋደልቲ ዩቱብ ሙዚቃ ወሊዕኻ፣ ሕጂ እንዳረኣኻ ገለኻ፣ እዚ ሕጂ ሃገራዊ ሜድያ ሕጂ መፂኡ ዘሎ ኸዓ ማለት እዩ። ባንዴራ ዘይብሉ ኸዓ ከምኡ ገብር። ሕጂ መፂኡ ዘሎ እዚ ሕጂ። ሕጂ ምናልባት ንምንታይ ሕጂ ነቐፌታ ኢለ ኣይኮንኩን ኣነ። እዚ ነቐፌታ ደይኮነ፣ ንሕና ኣበይ ገጽና ኢና ንኸይድ ዘለና? ኣንፈትና ናበይ ገጹ ኸይድ ኣሎ? ንሕና መጀመርያ ክንዓጥቀሉ ዝግባእ ዕጥቅታት ኣለና። ዕጥቅታትና ኸዓ ጀሚሩ ክሳብ መጨረሻ ክበጽሕ ኣለዎ። ኣብ ነንሕድሕድና ዝመጽእ ፍልልያት ብተጻብኦ ናይ ደገ ሓይልታት ንሕና መጀመርያ ክንነቕሓሉ፣ ክንውደበሉ፣ ክንዓጥቀሉ ይግባኣና። ሕጂ ብረት ምዕጣቕ ኣይኮነን ኣብ ሶሻል ሚድያ፣ ንቕሓት እዩ። ሓያል ስነ ኣእምሮኣዊ ኣቃውማ ዕጥቅታት እንድሕር ዘይብልና ኮይንና፣ ንሕና ሕጂ ነቲ ሚድያ ክንጅምሮ ከለና ከም ሃገራዊ ባንዴራ ጌርካ ኢኻ ትጅምሮ። ኣብ መወዳእትኡ ኸ ናበይ ገጽካ ኢኻ ትኸይድ ዘለኻ? ሕጂ ንሕና እዚ ኩሉ ግዜ ጀማሪ እምበር ፈጻሚ እንድሕር ዘይትኸውን ኮንካ ብላሽ እዩ። ምጅማር ደኣ ኩሉ እኮ ኣይደኽሉ። ኩዳ ደኣ ኩሉ እኮ ይድኽሎ፣ ስብራይ ደይኮን እምበር። ኩዳ ኩሉ ሰብ ይድኽእል። ኣብ ሳዕስዒት እኮ ኣብታ ምንታይ ኢኻ ትፈልዮ ንሰብ? ኣብቲ ኩዳ ደይኮነስ ኣብቲ ስብራ ክበሃል ከሎ፣ ሳዕሳዒ ናይ ሳዕሳዒ እምበር ኩዳ ስቕ ኢልካ ኢኻ። ሰብ ኣይቕልበልካን እዩ ከማን። ሕጂ ኣብታ ሃገራዊ ሚድያ ኣጀማምራ ኩሉ ሰብ በብዘለዎ ባንዴራ ብድሕሪት ገይሩ ወይ ከራባታ ገይሩ ኣብ ምጅማር ጽቡቕ እዩ። ዕላማታቱ ግን እንታይ እዩ? ኣነ ምናልባት ኣብዚ ሶሻል ሚድያ ምስቶም ቀዳሞት ተመክሮ ኣለኒ ክብል እኽእል እየ። ምስቶም ቀዳሞት ተመክሮ ኣለኒ፣ ዓቕሚ ኣሎ፣ ዓቕሚ ንእሽተይ፣ ግን ምስቶም ቀዳሞት። እዚ ኩሉ ሃገራዊ ሚድያ ግን ንኣንጻር ዘሎ ሚድያ ይቃለስ ዶ? ንኣንጻር ዘሎ ሚድያስ የዳኽም ዶ እንድሕር ኢልና፣ መመሊሱ እምበር ንዑ ይዕጥቆ። ናይ ክስቶ ክንድዚ ሚእቲ ተኣኪቦሞ፣ 800 ተኣኪቦም፣ 1000 ተኣኪቦም፣ 2000 ተኣኪቦም፣ ከምኡ ክትብሉ ትኽእሉ ኢኹም። እዚ ኣእምሮኡ ዘይኣምን ሰብ ጥራይ፣ ብዝሒ ሰብ ጥራሕ ዝርኢ። ኢሜጅ ናይ ሰብ ጥራሕ ዝርኢ ወይ ኢሜጅ ቁጽሪ ናይ ሰብ ዝርኢ እንታይ እዮም እቶም ሰብ ኣየገድሶን እዩ። እዚ ሕጂ እንታይ እዩ? ሓንጎሉ ደስ ዝብሎ፣ ዋእ፣ 500 እንድዮም ምሳይ ኣምስዮም፣ 700 እንድዮም ምሳይ ኣምስዮም። ኣብ ግዜ ጸርፊ እንድሕር ሪኢኹም 3000ን ገለን ገለን ነይሩ መጀመርያ ክንጅምር ከለና፣ ጸርፍታት ዝነበረሉ ወይ ሕሜታ ዝነበረሉ። ሕጂ እንታይ እዩ እዚ? እቶም ፍርቆም ደቂ ማሕበር ለማኖ ትግራይ እዮም፣ እቶም ፍርቆም ከኣ ናይ ሕሜታ እዮም። እዚ ኣድሊካ ድዩ ኣየድልየካን፣ እንታይ ይጠቕመካ እንድሕር ኢልና ሕጂ፣ ኣብዚ ሕጂ ኣጠቓቕማ እሱ ይኮነን ንዓይ ዘሐጉሰኒ። ኣነ ሰለስተ ሰብ ኣልዮም፣ 10 ሰብ ኣልዮም፣ 100 ሰብ ኣልዮም፣ 300 ሰብ ኣልዮም፣ ንዓይ ማዕረ እዩ ኩሉ ሓደ። ጥራይ እቲ ኣነ ከመሓላልፎ ዝደለኹ መልእኽቲ ብግቡእ ዝሰምዖ ሰብ ረኺቡ ድዩ? ዘጣቕዑ ጥራሕ ድዮም ብግቡእ ዝርድኦም ኣለዉ፣ ዝውደቡ፣ ዝነቕሑ? ኣብዚ እቲ ናትካ ጥራይ ሓይልታት እዩ። ሕጂ ምናልባት ኣነ ምናልባት ንሕና ሃገራውያን ሚድያታት ንበሃል ኣበየናይ ደረጃ ኣለና እንድሕር ኢልና፣ ኣብ ነንሕድሕድካ ምዝልላፍ፣ ኣብ ነንሕድሕድካ ምጽራፍ፣ እቲ ሓደ ነቲ ሓደ ከውድቖ፣ እቲ ሓደ ነቲ ሓደ ቁልቁል ኣፉ ክተኽሎ። እቲ ቀዳማይ ዕላማ ገዲፍካስ ኣበይ ኣሎ ብድሕሪት ዝመጽእ ዘሎ ሕማም ናይቶም ንሕና ክንቃለሶም ዝግባኣና ሚድያ ንዓና ዘርገብሉና ቫይረስ ማለት እዩ። ኤርትራዊ ነንሕድሕዱ ክባላዕ ኣለዎ፣ ከምዚ ናይ ኦሮሞ ናይ ጎጃም። ኤርትራዊ እሱ እቲ ዕላማታት ናይ ጸላእቲ እሱ እዩ። ኣብ ሚድያ እንድሕር ሪኢኹሞ እሱ እዩ። ካልእ ዋላ ሓንቲ ትርጉም ዘለዎ ኣይኮነን። ኣብዚ መጺኻ ብሬን ትዓጥቀሉ፣ ኣነ ጅግና እየ፣ ኣነ ከምዚ እየ፣ ኣነ ፋርስ እየ ትብለሉ ኣይኮነን። ኣብዚ ጅግና ግንባር ቡሬ እዩ ዘሎ። ጅግና ግንባር ተረተር ባድመ እዩ ዘሎ። ኣብዚ ሶሻል ሚድያ ብጅግንነት ዝሰክር ሰብ ተሎ ሓንጎሉ ቁሩብ ፍኹስ ዝበለ ጥራይ ሰብ። ሓንጎሉ ፍኹስ ዝበለ ጅግና ተበልዎ ወይ ጅግና ተበልዋ፣ ዋዕሮ ተበልዋ ትሰክር። እዚ ሕጂ እንታይ እዩ? ኣነ መን ምዃንካ ስለ ዘይትፈልጥ ጥራይ። ኣብ ዓድና ዘይነበረ ሰብ ክኸውን እውን ይኽእል እዩ። ዝነበረ ተኾይኑ ኸዓ ሓንጎሉ ቁሩብ ትሕት ዝበለ እዩ። ነፍሲ ወከፍ ኤርትራዊ ኣብ ታሪኽ ናቱ እንድሕር ተመሊሱ፣ ኣነ ጅግና እየ እንድሕር ክብል ኮይኑ፣ ንስኻ ክልተ እግርኻ እንዳኸድካስ ሓንቲ እግሩ ምርኩስ ገይሩ ጠለይ እንዳበለ ከይድ እንድሕር ረኺብካ፣ ንዕኡ እንድሕር ክተንብቦ ጀሚርካ፣ ወላ ዝገበርካ እንተገበርካላ ነታ ሃገር ዝገበርካ ኣይመስለካን እዩ። ባእ፣ ኣነ ደኣ ገይረ ኢልካ ክትንየት ትጸንሕ ማለት እዩ። ብሓደ እግሩ ሓደ ምርኩስ ክኸይድ ጸንሓካ። ንዕኡ ሕልፍ ምስ በልካ ኸዓ ክልተ ኢዱ ዝተቖርጸ ትረክብ። ነቲ ዝገበርካዮ ድድምስስ ማለት እዩ። መሽካ ሕልፍ ምስ በልካ ኣብ ዓረብያ ክልተ እግሩ ዝተቖርጸ ትረክብ። ንዕኡ ኸዓ ትድምስስ። ስለዚ ሕጂ ንስኻ እንታይ ኢኻ? ወላ ሓንቲ ይኮንካ። ስለዚ ሕጂ ከነይተካ ግባእ። ካብ መበገስኻ ንስኻ እንድሕር ኣብ መገዲ ተንብብ ኮንካ፣ ከነይተካ ዘይክእል ታሪኽ ህዝባዊ ግንባር እዩ። ከጃህረካ ኣይክእልን እዩ ታሪኽ ህዝባዊ ግንባር። ንዝኾነ ሰብ ብህይወቱ ዘሎ ክጃሃር ኣይክእልን እዩ። ምኽንያቱ ኣብ ሃገረ ኤርትራ ዘይተኸፍለ ጅግንነት የለን፣ ዘይተረኣየ ጅግንነት የለን፣ ዘይተሰርሐ ጅግንነት የለን። ሕጂ ኣብዚ ፌስቡክ መጺኻ ኣነ ጅግና እንድሕር ኢሎም ይጫርቆኒ ዘሎ እዩ ዝመስለና። ስሕቁኒ ዘሎ ገለ ጅግና ገለ መለ ገለ ክብሉኖ። ሃገራዊ ክብሉኒ እዩ፣ የስ፣ ኣበይ ሃገራዊ ብሃገራዊ ፍቕሪ ልበይ ዝተቓጸለ ክኸውን ይኽእል እዩ። ብጅግንነት ገለመለ ግን ኣነ ኣይሰክርን እየ ብጅግንነት። ጅግና ከምዚ ፋርስ ገለመለ ገለ ነቲ ስንኩፍ ዝበለ ሓንጎል እዩ። እቲ ቀንዲ ዕላማታተይ ግን ዕላማታቱ እንታይ ይመስል ሃገራዊ ሚድያ እንድሕር ኢልና፣ ዕላማታቱ ፍጹም ዝፈልጥ ሃገራዊ ሚድያ የለን። በብሓደ ዋላ ኣነ እንተትርእይዎ፣ ምናልባት ተንብቡ እንድሕር ኮንኩም፣ በብሓደ ሃገራዊ ሚድያስ እንታይ እዩ ዕላምኡ እንድሕር ኢልካ፣ ሃገራዊ ሚድያ ንመን እዩ? ንብርሃነ፣ ንሄኖክ ቁልቁል ኣፉ ክደፍእ፣ ወይ ንዮስያስ፣ ወይ ንሚሉ። እቲ ሃገራዊ ሚድያ እዚ ጥራይ ስርሑ። I was remember፣ ኣነ ይዝከረኒ፣ ኣብቲ ናይ መጀመርያ ዝነበረ ሓያል ጽንኩር ዝነበረ ኩነታት፣ ነዚ መደብና፣ መደብ ደቂ ሓደ ልቢ፣ ኩሉ ብጉሩፕ ተወዲቡ፣ ነዚ ንምዕናው፣ ነዚ ንምድምሳስ ዘይተፈተነ ነገር የለን። ዘየጋጠመና ሽግር የለን። ዘይረኣናዮን ዘይሰማዕናዮን ሽግር የለን። ሽግር ንበሊሕ ሰብ ግን መመሊሱ የብልሖ እዩ። ካብ ሽግር ሰብ ክምሃር እንድሕር ደልይዎ፣ ማስተር ከብል ይኽእል እዩ ካብ ጌጋታቱ፣ ካብ ሽግር ዘጋጥሞ ዘሎ። እንታይ እዩ እቲ ዕላማ? ስለምንታይ ኢልካዮ ሕጂ ኣእምሮ ዘለዎ ድምልሶ ሰብ ኣይትረክብን። ቅንኢ ከይትብሎ እንታይ ክበልዕ ሪኦም ኢኻ እሞ? እንታይ ደኣ እንድሕር ኢልና፣ ጥራይ እቲ ዕላማታት እንታይ እዩ? እቲ ኣብዚ መጺኻ ብጉሩፕ ኮንካ እንድሕር ንሓደ ኤርትራዊ ክትዕንዎ ኮንካ ዕላማ ኣይፈለጥካዮን ዘለኻ። ግደፎ እቲ ሚድያ ወይ ምክትታል ግደፎ። ሃገራዊ እንድሕር ኮንካ ሃገራዊ እንታይ ረቋሒታት የማልእ? ንኤርትራዊ እወኒ ከም ልቡ እንደ ልበይ ይኩለሉ ከፍቅሮ ኣሎ። ብዘይክኡ ሓዊ ከም ዘይብሉ ክኣምን ኣሎ። ብዘይክኡ ሓብቲ ከም ዘላቶ ክኣምን ኣሎ። የብሉን። ከም ዘይብሉ ክኣምን እዩ ዘሎ ወይ ክትኣምን እዩ ዘሎ። ኣነ እንተ ደኺመ ሰብ ንዓይ ስንቂ ከዕጥቀኒ እዩ ዘሎ። ቁልቁል ኣፈይ ክደፍኣና ኣይግባእን። ምኽንያቱ ኣነ ኣካል ህዝቢ ኤርትራ እየ። ህዝቢ ኤርትራ ቁልቁል ኣፉ ክድፋእ ትደሊ ዲኻ? ሓደ ይኹን ክልተ ይኹን ቆልዓ ይኹን ሰበይቲ ይኹን። ኖ። እሞ እንታይ ዳ ዕላማኻ? ንሓውኻ እንድሕር ቁልቁል ኣፍካ ትደፍእ ኮንካ እንታይ ዕላማኻ? ሕጂ እዚ እንታይ እዩ? ኣብዚ ኣተሓሳስባ እንታይ እዩ? እቲ ኣጀማምራ ዕላማታት ኣይፈለጥካዮን ኣለኻ። ዋላ ትትከታተል፣ ዋላ ከኣ እቶም ኦድየንስ ትበሃሉ ወይ ከኣ እቶም መራሕቲ ሜድያ የለን። ካብ ናይተይ ተመክሮ እየ ዝብለኩም። እዚ ንዓይ ሰንከልከል ኣቢልኒ ድዩ ኣየበለንን፣ እዚ ቅጭጭ ኣይብለኒ፣ ንዓይ የብልሓኒ እምበር ኣየጉድመንን እዩ። ብሰነድ ብጭብጢ ከኣ ሰሪሐሉ እየ፣ ዓየሉ እየ፣ ዘሰክፈኒ ነገር የለን። ክሳብ ኣብ እንዳ ሄኖክ ከይትከታተል እንድሕር ዝብል ኮይኑ፣ እንዳ ዮስያስ ከይትከታተል፣ እንዳ ክስቶ ከይትከታተል፣ ከምዚ እንድሕር ዝብል ኮይኑ ሰብ እንታይ ኣታዊ ኣለዎ ዮስያስ ካባይ? 3000 ተኣከቦ፣ 100 ተኣከቦ እንታይ ኣለዎ ዮስያስ? ወይ ሚሉ እንታይ ኣለዎ? ወይ ሄኖክ እንታይ ኣለዎ? ዮስያስ ዓቕሚ እዩ ደበርክት፣ ኣነ ኸዓ ዓቕሚ እየ ደበርክት፣ ሚሉ ዓቕሚ እያ ተበርክት። ስለዚ እዚ ኸ ንሃገር ዝጠቅም ድሕር ኮይኑ፣ ዋይ ንምንታይ ስኸ ናብቲ ትኺድ ኣይትኺድ ትብሎ? እቲ ናይ ቀደም ዝነበረ ስለምንታይ ሕጂ ኣብ ምንታይ ደረጃ በፂሑ ከረድኣኩም ስለ ዝደለኹ እየ። ንዓይ ከምዚ ገይሮም ንገለ ኢለ ኣይኮንኩን። ብእዝነይ ዝሓልፍ ሓይሊ ኣነ ኣጋጢመኒ ኣይፈልጥን። በዚ ጨንጠፍ ደበለኒ ሓይሊ ኣብ ሶሻል ሚድያ ኣነ ኣጋጢመኒ ኣይፈልጥን። እቲ ፈተነ ግን ኣሎ። እቲ ፈተነ ኣዝዩ ንምእማኑ ዘጸግመካ፣ ኣዝዩ ንኽትኣምኖ ዘሸግረካ ፈተነታት ብሃገራውያን ሚድያታት እዩ ዘጋጥመካ። ኣነ ንሃገራዊ ሚድያ ከም ብሌን ዓይነይ ይፈትዎ። ሃገራዊ ሚድያ ሙሉእ ዓለም ክዝርጋሕ ድሌተይ ትምኒተይ። ምኽንያቱ ህዝቢ ኤርትራ ሙሉእ ዓለም ስለ ዘሎ በብዝጥዕሞ ሰዓት ክከታተል፣ በብዝጥዕሞ ሰዓት ክምህርን ክመሃርን። እዚ ሓደ ካብቲ ስትራተጂ ናይዚ ገዛና፣ ናይዚ መደብና፣ መደብ ደቂ ሓደ ልቢ። እዚ ቀዳማይ ዝነበረ። ኣብቲ ናይ መጀመርያ ዝነበረ ሰብ ራዕዲ ስለ ዝነበረ፣ ፍርሒ ስለ ዝነበሮ፣ ኣብ ሶሻል ሚድያ መጺኻ ኣሳይለም ዕቑባ ሓቲትካ፣ ሰብ ወጺኻ ክትዛረብ ንዓድኻ ክመልሱኻ እዮም፣ ሒዞም ክኸዱኻ እዮም፣ ከምዚ ክገብሩኻ እዮም። ተጻብኦ እውን ስለ ዝነበረ፣ እዚ ዳውን ዳውን እውን ናይ ምህራም ናይ ምጽራፍ ሰብ ኩሉ ኣብ ገገዝኡ ኮፍ ኢሉ ከሎ፣ ኣብቲ ግዜ እቲ ኣነ ዝከረኒ፣ ሓደ ሰብ ንዓ ክፈተለይ ኢልካ ዝኸፍተልካ ኣይነበረን። ንኣውስትራልያ ደልየ፣ ኣሜሪካ ደልየ፣ ዋላ ካናዳ ደልየ ኣይነበረን። ንሰብ ከኣ ንምንታይ ፈሪሐ ኣይትብሎን ኢኻ። ፈሪሕኻ ንምንታይ ትባዕ? ፈሪሐ ዝበለካ ትባዕ ኣይትብሎን ኢኻ። ተበግሶ ብናቱ እንድሕር ወሲዱ ሰብ ጥራሕ ኢኻ ንስኻ ሞራላዊ ደገፍ ዕጥቅኻ ክትዕጥቆ ማለት እዩ። ስለዚ ሃገራዊ ሚድያ እንድሕር በዚሑ፣ ብኡ መጠን ሰብ ከኣ ኣብ ዘዝጥዕሞ ሰብ ይከታተል፣ ብኡ መጠን ከኣ ኣብ ዘዝጥዕሞ ሰብ ይመሃር ማለት እዩ። እቲ ጸገም ግን እንታይ እዩ ዘሎ? ሎሚ ብጉሩብ ዓርከይ ዓርከይ ሓወይ ሓወይ ኮንካ ንኽስቶ ጽልኣዮ እሞ ኣጻልኣኒ፣ ንኽስቶ ቁልቁል ኣፉ ክንደፍኦ እሞ ኣዳፍኣኒ፣ ንኽስቶ ክንጸርፋ እሞ ኣጻርፈኒ። እዚ ሃገራዊ ሚድያ ኣይኮነን። እዚ ናይ ስነ ሓሳብ ሃገራውያን እውን ኣይኮነን። ሕጂ ኣብ ሶሻል ሚድያ ብዕምቆት እንድሕር ትከታተሉ ኮንኩም፣ ከምዚ ዋና ዘይብላ ከልቢ ንበሎ፣ ዋና ዘይብሉ ድሙ ንበሎ፣ ኣንፈቱ ዝሰሓተ። ኣንፈቱ ዝሰሓተ እዚ ሃገራውያን ሚድያ። ስለምንታይ እንድሕር ኢልኩምኒ፣ ሰብ ዶ ንኤርትራ ክጸርፍ ውዕል እዩ ሙሉእ መዓልቲ? ሙሉእ መዓልቲ፣ ሙሉእ ለይቲ፣ ሙሉእ ቀትርስ ንኤርትራዊ እንታይ ገይርዎ? ዋላ ተቃዋሚ ኮይኑ እኮ ክትጸርፎ እውን 24 ሰዓት እኮ እቲ ዝምልከተካ ጥራይ መልእኽቲ መሓላልፍ። ስነ ሓሳብ ናይቲ ተቃዋሚ ዘሎ ሚድያ ደስ ኣበለካን ብወግዒ ንዕኡ ከም መደብ ሒዝካ ሕለፎ። ኣብኡ ግን ክትቀምሎ ኣይትውዓል፣ ክትቀምልዮ ኣይትውዓሉ። ከም ሃገራውያን ግን ሕጂ እንታይ ኮይኑ? ጸርፊ፣ ምንዓቕ። ንሓውኻ ትንዕቆ ዲኻ? ንሓብትኻ ትንዕቃ ዲኻ? ኤርትራዊ ክንዕቆ ድዩ ንኤርትራዊ? ኤርትራዊ ንኤርትራዊ እኮ ማዕረ ከም ስኒ ኣድጊ እኮ እዩ። ወዲ ማን፣ ወዲ ላም፣ ወዲ ጤል ዝበሃል የለን እኮ። ዝኾነ ሰብ ዋላ ካብቲ ቀደም ዝዛረቡ ከይትጋገዩ፣ ከይትዝንብዑ፣ ዋላ እዞም ዳውን ዳውን ትብሎም ዘላ እታ ሃገር ዘይትምልከቶም እኮ ይመስለኩም። ናተይ ጭርሖ እዩ። ኣቦን ኣደን ከፊሎምላ እዮም። ንኤርትራ ምእታው ዝኸልኦም የለን። ሃገራዊ መንነት ከዓ ዝምንጥሎም ሰብ የለን። ኢላ ብገበን ሃገር ዝሸጠ እንተዘይኮይኑ፣ ሃገር ዝሸጠ እንተዘይኮይኑ፣ ኩሉ ኤርትራዊ ሃገራዊ መንነት ኣለዎ። ኩሉ ኸዓ ኤርትራዊ ዋጋ ኸዓ ከፊሉላ እዩ፣ ኣቦን ኣደን። ሕጂ እቲ ጸገም እንታይ እዩ? ኣብዚ ዝነበረና ምስሕሓብ ክህሉ ተፈጥሮኣዊ ባህሪ እዩ። እቲ ጸገም ዘሎ ግን ሃገራዊ ሚድያ ንሃገራዊ ሚድያ እዩ። ብኣግኡ ሰብ ሕጂ ኣየቕልበሉን እዩ። ምናልባት ኣነ ሎማዓንቲ ሕልፍ ክብል እዚ መደብ እዚስ እዝን እዝን መኣረምታ ክግበረሉ ኣለዎ፣ ናትና ኣይኮነን፣ እዚ ኣጠቓቕማ ንኸዶ ዘለና ክብል ይኽእል እዩ። ክላ ሄኖክ ከኣ ከምዚ ኢሉ። ድሕሪ ዓመት 2 ዓመት ሕጂ እንታይ ይገብር ሰብ? መንገፍገፍ ናቱ ገዲፉስ መንገፍገፍ ናይ ሄኖክ ከልዕል ይደሊ። ቀደም ይብለና ነይሩ ሄኖክ። ቀደም ይብለና ነይሩ ሄኖክ። እንታይ ኢለ ድየ ኣነ ቀደም? ዝበልክዎ ድዩ ይብለይ? እዚ ጉድለት እዚ ኣሎ እሞ ንኣርሞ ጥራይ እየ ድብል ኣነ። እዛ ጉድለት እዚኣ ኣላ እሞ ንኣርማ። እዛ ጉድለት እዚኣ ኣላ ንዓና ኣይተኺደናን እያ እሞ ከምዚኣ እንተገበርካያ ጽቡቕ፣ እንተዘይገበርካያ ግን ጠጠው ኣብላ፣ ንዓና ኣይተኺደናን እያ። ኣነ እዚ ጥራሕ እየ ድብል ንዝኾነ ሰብ። ውልቃዊ ጽልኢ ኣባይ የለን። ውልቃዊ ጽልኢ ኸኣ ንሰብ ጸሊኤ ኣይፈልጥን እየ፣ ኣደይ ካብ ትወልደኒ ዝኾነ ይኹን። ኣነ ኣብ መንገዲ ሻርዕ እየ ድሓድር። ጸላኢ የብለይ። ዋላ ተቋያቆ የብለይ። ኣነ ንዝኾነ ሰብ ከኣ ብጽልኢ ክቐርቦ ኣይደልን እየ፣ ዝኾነ ሰብ። ንሱ ኸኣ ተቃዋሚ እንድዩ፣ እዚ ደኣ እንታይ ኢሉ ኣነ ገጸይ ጸዊገ ይርእዮ እየ ኣነ። ቆም ምሱል እዩ። ኣዋጽኦ ተኾይኑ ይኽድ ዶ? ኣነ ናተይ ሓሳብ ክገልጸሉ ክእል እየ፣ ዋላ ኣብ ባይታ ዋላ ኣብ ሶሻል ሚድያ። ካብኡ ሓሊፈ ተሪፈ ግን ንዑ ተጸዊገ ገጸይ ድሪእሉ፣ ገጸይ ተጸዊገ እንድሕር ኤርትራ ኮይነ ኣይጽወገሉን እየ። እቲ ጸገም ዘሎ ሕጂ ነታ ዘይሃገራዊ ሚድያ እንታይ ከፊትና ኣሎ መስለኩም? እቶም ዘይሃገራውያን ሚድያ ንኣብነት ብስም ኤርትራውያን ዝጥቀሙ ኣለውና፣ ናይ ማሕበር ለማኖ ትግራይ። ብስም ሓማሴን፣ ብስም ኣኩሎ ግዛይ፣ ብስም ኣውራጃ ሰራየ ዝጥቀሙ ተጋሩ ኣለዉ። ነዚ ሕጂ ኩሉ ግዜ ከም መእረምታ እስኪ ከምዚ ንግበር፣ ሓደ ሓደ ስእልስ ንግበረሉ። እቲ ቀደም ያነ እስኪ ከምዚ ጌርና ንመቋጻጸሪ ክንጥቀሞ። ምኽንያቱ ንሓደ ሰብ ቸክ ክትገብር፣ ገለ ክትገብር፣ ዋላ ተመክሮ እንተለካ፣ ናይ ኣይቲ ተመክሮ እንተለካስ ንኩሉ ቸክ ክትገብር ግዜ ይብልካን። እንታይ ዳ እስኪ ከም መጀመርያ ንጠቐመሉ እስከ ሓደ ስእልና ንግበረሉ። ጽብቕ ዝበለ ስእሊ፣ ጽብቕ ዝበለ ስእሊ ንግበረሉ። ምኽንያቱ መላለይ ክኾነና ኣብቲ ናይ ጽዕጽዕ ዝነበረ ኩነታት ማለት እዩ። ገለ ዝተቐበሎ ኣሎ፣ ገለ ኸኣ ዘይተቐበሎ ኣሎ። ወላ ሓንቲ ግዴታ ግን ኣይነበረን። መቋጻጸሪ ክኾነና ንዝብል እዩ። እስኪ መቋጻጸሪ ንግበረሉ። ምኽንያቱ ኣዝዩ ኣሸጊርና ስለ ዝነበረ፣ እቲ ቀንዲ ኸ እንታይ እዩ? ነቲ ፍኹስ ዝበለ ርእሲ እዮም። ኣነ ጓል ቤት ትምህርቲ ሰውራ ኢላ ንሓንቲ ፉፍ ትብለሉ ወርሒ ኸውን ትነግሮ፣ ንሓደ ኸኣ ወዲ ቤት ትምህርቲ ሰውራ ኢሉ ይነግሮ ፉፍ ይብለሉ። ሕጂ እቲ ጸገም እንታይ? ስእሊ ይርእን እዩ ዘሎ። ሕጂ ሃገራዊ እዩ ዝመስሎ። ላህጃ ክንደይ ተጋሩ ኣለዉ ኣብ ኤርትራ ዝዓበዩ፣ ኣብ ሓማሴን ዝዓበዩ ኣለዉ፣ ኣብ ሰራየ ዝዓበዩ ኣለዉ፣ ኮሎግዛይ ዝዓበዩ ኣለዉ፣ ጋሽ ዝዓበዩ ኣለዉ። ክንደይ ኣለዉ። ሕጂ እዚ ብላህጃ ክትፈልጦም ኣይትኽእልን ኢኻ። ንዕኦም ዝመሳሰል ላህጃ እውን ድሕር ዘይኹን ዞባ ደቡብ ናትና ኸኣ ላህጃ ንዕኦም ዝመሳሰል ኣሎ። ዋላ እኳ ንዕኡ ፕሮፕዮ ተዘይኮነ ዝመሳሰል እዩ። ስለዚ ሕጂ ንዕኦም ንምምዝማዝ እስኪ ከምዚ ንጠቐም። ኣሸጊርና ስለ ዝነበረ ማለት እዩ። ሕራይ ገለ ተቐቢልዎ ከምቲ ዝበልኩም፣ ገለ ኸኣ ኣይተቐበሎን። ሕራይ ንኺድ ኢልና ንቐጽል። ካልእ ኣብ መንጎ ከምዚ ዝብለኩም ዘለኹ ዝኾነ ይኹን ምጻእ ነንሕድሕድካ ኸኣ ምውድዳር መጺኡ። ሕጂ እቲ ምውድዳር እንታይ ዘምጽእ ዘሎ? ካበይ ድብገስ ዘሎ? እቲ ንዓይ ጸላእየይ ሰብ ትግራዋይ ይኹን ዋላ ካልእ ንመን ንረኽቦ መስለኩም? ነቲ ምሳይ ኣብ ሚድያ ዝሰርሕ ዘሎ። ነቲ ምሳይ ዝሰርሕ ዘሎ ሚድያ ምሳይ የጻልኦ። ፎኩስ እንድሕር ኮይኑ ርእሱ ሕጂ ኮምፕሊትሊ እንታይ ገብር? ንሱ ኸኣ ግሩፕ ይውድብ ማለት እዩ። እዚ ሚድያ እዚ ክዕኖ ክዓኒ ኣለዎ። ቀዳማይ ጭርሖ ናይዚኦም ኩሎም ሃገራውያን ነዚ ገዛና መደብ ደቂ ሓደ ልቢ ንምዕናው ጫምኡ ዘይለበሰ መልሓሱ ዘይርስሐ ሰብ የለን። ምዃን ኣብይዎም እንተዘይኮይኑ። እቲ ጸገም ግን ኣነ ኣይቅየሞምን እየ። ንዝኾነ ሰብ ኣይቅየምን እየ። እኳ ደኣ ወላ ተባኢስና ክንዕረቕ ተኢሎም ንሕራይ፣ ዝተጋገየ ሰብ ድእረም፣ ንቐጽል። መሊሶም ከኣ ደይ ሓንጎሎም ስለ ዝኾነ መሾም ጌጋ ፈጽሙ። ባዕላቶም ብሎክ ክገብሩኻ። ኦኬ። ሰብ እጃሙ ጥራይ ከበርክት ዘለዎ እምበር፣ ሰብ ንምንታይ ክስቶ ከምዚ ደይገበረ ኢሉ ኣብቲ ናቱ ሕማም ክኣቱ የብሉ። ኣነ ጠባየይ ረሲዐ ጠባይ እንዳ ሰብ ከጽንዕ ኣነ ንምንታይ ርእሰይ ኣነ ዘይረ ኸይድ? ኣይከይድን እየ። ሰብ በቲ ዝመስሎ ክኸይድ ኣሎ። እጃሙ ከበርክት እንድሕር ኮይኑ ኸዓ በቲ ዓቕሚ እዩ ደበርክት። ስለዚ ሕጂ እቲ ዝነበረ ቅድም ከምዚ ድብለኩም ዘለኹ እንታይ እዩ? ውድድር መጺኡ። ንምንታይ ኢኻ ኤርትራዊ ንኤርትራዊ ትወዳደር? ብሃገራውነት ተወዳደር። ትወዳደር ተደሊኻ ስኻ ሎማዓንቲ ተቕርቦ ጥራይ ሃገራዊ ክኸውን ኣሎ። ንህዝቢ ደንቅሕ፣ ንህዝቢ ዘውድብ፣ ንህዝቢ ሞራል ደስንቕ፣ ንዝደኸሙ ዕጥቅታት ዝዕጥቕ፣ ንዝተጋገዩ ዝእርም ጥራይ ኣቕርብ። ኣብቲ መደብ ናትካ እንታይ ኣለካ ምስ ኢዮስያስ ትወዳደር? እንታይ ኣለካ ምሳይ ትወዳደር? እንታይ ኣለካ ምስ ሓደ ምስ ሚሊ ወይ ምስ ሳኒ ትወዳደር? ዘወዳድር የብልካ። ሃገራዊ ሚድያ እንድሕር ኮይኑ፣ ሃገራዊ ሚድያ ዛራን ኤሪቲቪንስ እንታይ ክወዳደሩ? እንታይ ደባእስ ኣሎ? ሃገራዊ ሚድያ ንሱ ንሃገር ዝጠቅም ጥራይ ከቕርብ ዘሎ። ንሃገር ዝጠቅም እንድሕር ተቕሪቡኻ፣ ንሓውኻ ቅድም ኣብ ክብሪ ክትእትዎ ኣለካ። ንሓውኻ ጉሒፍካ ሓዊ እንዳመን ኢኻ እቲ ሚድያ እንታይ ክኾነካ እዩ? ሓደ ሰብ ክጎድለካ የብሉን ኤርትራዊ። ሓደ ሰብ ክጎድለካ የብሉን። ተጋግዩ ኣርሞ። ተጋግያ ኣርማ፣ ደኺማ ሓግዛ። ካብኡ ሓለፈ ተረፈ ግን ጠቕላላ ክዕጾ ኣለዎ እዚ ሚድያ እዚ። እንታይ ገይሩካ? ሃገራዊ ሚድያ እንድሕር ኮይኑ ኣበርክትኡ ርኣዮ። ድኽመታት ተለዎ ሓግዞ። ከምዚ ግበር፣ ከምዚ ግበር፣ ከምዚ ግበር። እንድሕር እዚ ኮይኑ ከምዚ ግበር በሎ። ጠቕላላ ካብ ስሩ ሓቒቕካ ከተውፅኦ ቁልቁል ኣፉ ክትደፍኦ ግን ንመን ዳ ኢኻ እሞ ሚድያ ከፊትካዮ ዘለኻ? እዚ ሚድያ ስለዚ ሕጂ ሃገራዊ ኣይኮነን። እቶም ኣንጻር ናትና ንዓና ክደፍኡ፣ ንዓና ቁልቁል ኣፍና ክደፍኡ፣ ምወላ ናይ ማሕበር ለማኖ ትግራይ፣ ምወላ ናይ ኣራት ኪሎ፣ ምወላ ጀነራላት ናይ ኣራት ኪሎ፣ ናይ ከዳዓት ማሕበር ለማኖ ሕራይ ንኤርትራዊ እዩ። እሱ ንምንታይ? ስለዚ ለይትን ቀትርን ከይደቀስካ ክትምክቶ ግድን እዩ እዚ ሕጂ። ምኽንያቱ ንዓኻ ኣንጻርካ ንስኻ እውን ኣይትገድፎምን ኢኻ። ንዕኦም ዲኻ ክትከላኸልሲ ነቶም ኣብ ውሽጥኻ ዘለዉ? ሕጂ እቲ ኣብ ውሽጥና ዘሎ እዩ እቲ ኣጠቓቕማ ናይ ሶሻል ሚድያ ሰብ ዘይፈለጦ ዘሎ። ኣጠቓቕማ ሶሻል ሚድያ ዋላ እቶም ኦድየንስ ይኹን ዋላ እቲ መራሒ መደብ ይኹን። ኦድየንስ እውን እኮ ተራ ኣለዎ እኮ እዩ። ለባም ኦድየንስ እንድሕር ኮይኑ ንዝተጋገየ እናኣረመ እዩ ዝኸይድ እምበር ምስ ደሓመዩ ነቲ ሓደ ጥፍኣዮ ነቲ ሓደ ቅተሎ እንዳለ ኣይኮነን ዝኸይድ። ኦድየንስ እውን ተራ ኣለኩም እኮ ኣብዚ። ብ10 ብሸሞንተ ግሩፕ ኮንካ እንድሕር ንሓደ ሰብ ንጽላኣዮ ኢልካ ምስ ይኾን እዩ። ኣብዚ እንዳ ሄኖግ ኣይንከታተል፣ ኣብዚ እንዳ ዮስያስ ኣይንከታተል፣ ኣብዚ እንዳ ሚሉ። ኪድ። እንታይ ጸገም ኣለዎ? ኣየርብሓካን እቲ ርእስቲ? ወላ ከማን ኣይተቀያየምካን ምሳይ። ደስ ኣይበለካን እዚ ርእስቲ ግደፎ። እንታይ ጸገም ኣለዎ? ካልእ ኣብ ደስ ዝበለካ እንድሕር ናይ ዮስያስ ማኢል ኣሎ፣ ኣብኡ ክትከታተል ኣለካ። ግድን ዝባን ገድሊ እንዳ ሄኖግ ተኸታተል፣ ዝባን ገድሊ እንዳ ዮስያስ ተኸታተል ዝብለካ ሰብ የለን። ንቑሕ እንድሕር ኮንካ ማለት እዩ። ኩሉ ኤርትራዊ ማዕረ ጌርካ ኣብ ሓንጎልካ ዓምሮ። ኩሉ ኤርትራዊ ሚድያ ናይ ብሓቂ እንድሕር ጽቡቕ መልእኽቲ ደመሓላልፍ ከሎ ኣብ ሓንጎልካ ዓምሮ። ነቲ ጽቡቕ ተጠቐመሉ ንስኻ፣ ነቲ ጌጋኻ ኣርሞ ንስኻ። ተራ ኣለካ፣ ዋላ እቶም ኦድየንስ እየ ድብል። እቲ ጸገም ዘሎ ኦድየንስ እንዳ ኮስቶ ከይንኸይድ ተባሂልካ ኣብዚ እንድሕር ርኢ ቢልካ፣ ኖ፣ ኣብኡ ክንከዶ ይብልና። እዚ ናይ ቆልዑት ኣይኮነን። እዚ ናይ እንዳቦይ ኣይኮነን። እንዳ ሓትነይ ኣይኮነን፣ እንዳሞይ ኣይኮነን። እንዳ ዮስያስ ከኣ እንዳ ሓወቦ እንዳሞ ኣይኮነን። ግዜ ኣለኒ፣ ኣነ እንዳ ዮስያስ ክከታተል ደስ ይብለኒ። ናይ ካልኦት ተለኒ እውን ደስ ይብለኒ። ግዜ ጥራሕ ክህልወኒ ኣሎ። እቲ ርእስቲ ከኣ ክስሕበኒ ኣሎ። እንድሕር እቲ ርእስቲ ደይሰሓበኒ፣ እንታይ እሞ ክገብሮ እየ? ኣነ ስኢለ ኸይድ። ድከኣል ተኾይኑ ግን፣ እንድሕር ኣሎ ኮይኑ እሞ ከምዚ ከምዚ ጌርና ንግበር ማለት እዩ። ሕጂ እዚ ከምዚታት ዝነበረ ናይ ኦድየንስ ጌጋታት ከማን ሕጂ ክእረም ድልዎ እዩ። ተጋጊና ሕጂ እውን ስቕ ኢልና ክንጸድፍ ኣይኮነን። እንድሕር ሪኢኹሞ፣ ብሰንኪ ናትና ድኽመት ኣብዚ ሶሻል ሚድያ፣ ብሰንኪ ኣጠቓቕማን ዕላማን ዘይምፍላጥ ኣብ ሶሻል ሚድያ፣ እዚ ሃገራዊ ሚድያ ነንሕድሕዲኡ ክባላዕ ለይትን ቀትርን ጸሓይ ይዓርቦ ኣሎ። ለይትን ቀትርን ነንሕድሕዲኡ። እንድሕር ትከታተሉ ኮንኩም፣ ዋላ ኣብ ኮሜንት ኹን ምውቕቓስ፣ ምትሕምማይ፣ ምሽምጣጥ፣ ሽም ሰብ ገዲፍካ ሓደ ቪድዮ ክዝርጋሕ ከለኻ ንመን ወቅዕ፣ ሓደ ጽሑፍ ክዘርግሕ ከለኻ ንመን ወቅዕ፣ እዚ እንታይ እዩ? እንታይ ገይርካ? ድኽመት ኣለዎ፣ ኣርሞ፣ ሓግዞ። ድኽመት ኣለዎ፣ ሓግዛ፣ ኣርሞ። ተወቂጥካ ህግደፍ ክትብል ትኽእል ኢኻ፣ ኣርእስትኻ ህግደፍ ክትብል ትኽእል ኢኻ፣ ተቆኒንካ ህግደፍ ክትብል ትኽእል ኢኻ፣ ባንዴራ ጌርካ ህግደፍ ክትብል ትኽእል፣ እሱ ግን ኣይኮነን። መጀመርያ ህግደፍ መን እዩ ክትፈልጥ ኣለካ። ህግደፍ እኮ ሓደ ሓያል መለኮታዊ፣ ሓያል ስነ ኣእምራዊ ኣቃውማ ዝዓጠቐ ውድብ እዩ። ህግደፍ ሰብ ኣይኮነን፣ ስነ ሓሳብ። ህግደፍ ከኣ ኣነ ዘይብል እዩ፣ ንሕና ድብል። ንዓይ ዘይብል እዩ፣ ንዓኻ ድብል እዩ። ህግደፍ ክንብሎ እንድሕር ኮይና ኩሉ ግዜ ሓወይ ሓብተይ ድብል እዩ። ንዝደኸመን ንዝተጸገመን ድሕግዝ እዩ። ኣብ መገዲ እንዳኸደ እንድሕር ብሬን ናትካ ኣሎ ነቲ በዓል ከላሽን ኣተብርዮ ነቲ ብሬን ናትካ ትቦ። እዚ እቲ ህግደፍ ድበሃል ካብ ሰውራ ሒዙ ክመጽእ ከሎ ሃይማኖታዊ ዘይኮነ ህግደፍ ይበሃል። ኣውራጃዊ ዘይኮነ ህግደፍ ይበሃል። ዓሌታዊ ዘይኮነ ህግደፍ ይበሃል። ስለዚ መሓልኡ ስጋ መን እዩ? ስጋ ኤርትራ እዩ። እዚ ህግደፍ ዝድበሃል ህግደፍ ክትብል እንድሕር ኮንካ ኣርእስትኻ ህግደፍ ይብል ኣሎ። ስነ ሓሳብ ናትካ ግን ናይ ወኻሩ ናይ መናቲሎ ኸውን። ስለዚ እንታይ ድገበረት ህግደፍ ዘይትገድፉ? ህግደፍ ንክትከውን ቅድም መሰረታዊ ረቋሒታት ክተማልእ ኣለካ። ናይ ህግደፍ ሓያል ስነ ኣእምሮኣዊ ኣቋውማ ክትዓጥቕ ኣለካ። ሓያል ስነ ኣእምሮኣዊ ኣቋውማ ዝተዓጠቐኻ ንህዝቢ ኤርትራ ከም ብሌን ዓይኑ ከፍቅሮ ኣሎ ብዝኾነ ይኹን ሰብ መጠን። እስኻ፣ እስኺ፣ እስኻ እንዳበለ ከወንጅሎ ኣይግባእን እዩ። ዝተጋገየ ኣርሞን ሓደ መዓልቲ ግደፎ። ክእረም እዩ። ዋላ ሎማዓንቲ ዕርኽርኽ እንዳበሎ ጻርጻር እንዳበለ ይኺድ ይኺድ። ሓንሳእ ዝረኣየ ጥራይ ኣብቲ ሓንጎልካ ማይ ምስ ሰትየ ክበቁል እዩ። ሰብ ሎሚ ተጋግየ ኣይበልካ፣ ግን ቅዱ ኣብ ውሽጡ እዩ ይፍለጦ እዩ እቲ ጌጋ። ብድሕሪኡ እንዳእረመ እዩ ድኸይድ። እንድሕር ኣጸቢቕካ እቲ ጽልኢ ኣብ ጠልጠል ኣብጺሕካዮ ግን ንሱ ሰብ ከኣ እንታይ እዩ ዲሞራላይዝ ዝኾነ ብኡ ገይሩ ዝጸድፍ። ሕጂ ዝበዝሑ ኣለኹም ነዞም ኣብ ሶሻል ሚድያ ኣለዉ ከም ተቃወምቲ ደገፍቲ ኮይኖም ዘረባ ምሉቕ ትብሎም እሞ ልክዕ እንታይ ትገብሩ? ንስኻትኩም ሕሉፋት ሰብ ወርቂ መዳልያ ኤርትራውያን ትመስሉ። ንዕኦም ሽዑ ኣብ ገደል ተጽድፍዎም። ኤርትራዊ ንዝደኸመ ሓዉ ሓያል ስነ ኣእምሮኣዊ ኣቋውማ እንዳዓጠቐ ድኸይድ እምበር ንዝደኸመ ሓዉ ኣብ ገምገም ዘሎ ኣየጽድፍን። ኣየጽድፎን እዩ። እዚ ናይ ኤርትራዊ ስራሕ ኣይኮነን። እዚ ናይ ንብሎ ዘለና ናይ ሓያል ስነ ኣእምሮኣዊ ኣቋውማ ኸኣ ኣይኮነን። ኣነ ናይ ሃገራዊ ሚድያ ኣሎ፣ ንኣንጻር ሃገራዊ ሚድያ ይቃለስ ኣሎ እንድሕር ኢልኩምኒ፣ ብጭብጢ ሓደ ሰብ ክተምጽኡለይ ኣይትኽእሉን እዮም። ብጭብጢ። ብዘካ ሕሜት ነንሕድሕድካ፣ ብዘካ ነንሕድሕድካ ምብልላዕ ከምዚ ናይ ዓሳ እንተዘይኮይኑ፣ ኣብዚ ሶሻል ሚድያ ዘለና ሃገራውያን፣ ብፍላይ ኣብዚ ሰዓት እዚ ኣንፈቱ ስሒቱ። ጠቕላላ ሶሻል ሚድያ መራሒ መደብ እንድሕር ኣንፈቱ ስሒቱ ኸ፣ እቲ ጓሳ እንድዩ ዝስውን፣ እቲ ተጓሳይ ህዝቢ ኸ ምስኡ ኸ ኣንፈቱ ስሕት። ክምዕድ ግብኦ ኣይምዕድን እዩ። ምስኡ ጸግዒ ኸውን። ምስቲ ሓንቲ ጸግዒ ኸውን። ምስቲ ሓንቲ ኮይኑ ንሰብ ሓሚ። ምስቲ ሓንቲ ኮይኑ ነቲ ሓደ። እዚ ሕጂ እንታይ እዩ ዝመጽእ ዘሎ? እዚ ሕጂ ሃገራዊ ሚድያ ንሃገራዊ ሚድያ እንድሕር ዝወቃቐስ ኣሎ፣ ንመን ዳ ኢና ክንምክቶ መወጺና? ነንሕድሕድና ደኣ ደባእስ እንታይ ኣለና? ወላ ገዛ ደይንዓጽዎ እንታይ ገዲስና? ኣነ ኣብ ኣሜሪካ ዘሎ ሃገራዊ ሓወይ እንታይ ገዲስኒ ጸርፎ? ንምንታይ ኣነ ኣብ ኣውስትራልያ ዘላ ሓፍተይ ጸርፋ? እንታይ ገይራትኒ? እንታይ ገይራትኒ? ኣነ ሜድያ ደእትውን የብለይ። ወልፊ ናይ ሜድያ ዘለዎ ሰብ ተኾይኑ ከም ከኒና እጠቐመሉ። ተደልዩ ክሽነ እንዳመተረ፣ ተደልዩ ጉዕ እንዳመተረ፣ ተደልያ ገዛ እንዳወልወለ ትጠቐመሉ ወልፊ እንተሎ። ብዛዕባ ሃገርን ሃገራውነትን ኮፍ ኢልካ እንድሕር ክትዛረብ ኮንካ ግን ከቢድ ዝኾነ ምስትውዓል፣ ሓያል ዝኾነ ንቕሓት የድልየካ እዩ። ጅግና ዋዕሮ፣ ጅግና ዋዕሮ፣ ጅግና ዋዕሮ ንሓንጎል ዘይብሉ ሰብ የስክሮ እዩ። ሰኺሮም፣ ሰኺሮም፣ ሰኺሮም ኣብ መጨረሻ ከምዚ ዕንቁሮብ ሰትያ ሰትያ ነዚ ከም ሓርማዝ ክትከውን ተተኩሳ ትሞት። ኣብ መጨረሻ ተተኩሶም ፋሕፋሕ ድበሉ ሃገራውያን ኢኻ ትረክብ። እንታይ እዩ እቲ ዕላምኦም? ስለዚ ሕጂ ኣይተዓደሉን። ብናቱ ዘይከይድ ሰብ፣ ብሓንጎሉ ዘይከይድ ሰብ ጓል ይኹን ወዲ ብላሽ እዩ። ዋላ ሕማቕ ኩን ብናትካ ክትከይድ ኣለካ። ብናትካ ግን ቅንእን ሕስድናን ካባኻ ጠቕላላ ክትጉሕፎ ኣለካ። ንሃገራዊ ሚድያ ስኻ ክተውድቖ እንታይ ገደሰካ? ሓውኻ ወሸለ ነፊዕካ። ኣነ ነዚ እንደሞ ድቕበለን ንሓደ ነዚ ናተይ ኣነ ቅበለካ እየ ንዓ ዕረፍ ድብለኒ እንደሞ የለን። ኣነ እኮ ክንደይ ድስራሕ ኣለኒ። ኣነ እኮ ማሕበራዊ ህይወት ክንደይ ድለን። ዋላ ነዛ ሓንቲ ሰዓት ክጥቀመላ ክእል እየ። ዋላ እንተሓመቁ ድቅሰላ። እንተሓመቁ ሓንቲ ገጽ መጽሓፍ ኣንብበላ። ስለዚ ሓደ ኤርትራዊ ንኤርትራዊ ለይትን ቀትርን ክጻረፍ፣ ለይትን ቀትርን ክጻረፍ፣ ለይትን ቀትርን ክጻረፍ እንድሕር ክትሪኦ ኮንካ ሃገራዊ ሚድያ ደኣ ኣበይ ኣሎ? የለን። በፍጹም የለን። ሕጂ ብፍላይ ናበይ ኢኹም ትኸዱ ዘለኹም? እንታይ ኢኹም ትገብሩ ዘለኹም? ኣበይ ገጽ እዩ ዘሎ እቲ ኣድራሻ ናትኩም ወይ ኣንፈት ናትኩም ድሕልኩምኒ? ካብቲ ዘይሃገራዊ ሚድያ ዝገድድ እንተዘይኮይኑ ዝሓይሽ ኣይረኣኹን ስጋ ሕጂ። የለን። ዓቕምታት ናትካ ክሓትት ይኽእል እዩ። ምዕራፍ እውን እኮ ጽቡቕ እዩ። ዕርፍቲ ክትወስድ ኣለካ። ዕርፍቲ ክትወስድ ኣለካ። ሶሻል ሚድያ ክትስዕስዕ ኣይኮንካን፣ ክትቁነን ኣይኮንካን ትመጽኣሉ። ሶሻል ሚድያ ሓያል ስነ ኣእምሮኣዊ ኣቃውማ እንድሕር ክተንቅሓሉ ኮንካ ቅድም ስኻ ንቑሕ ኩን። ክትውድብ እንድሕር ኮንካ ቅድም ስኻ ውድብ ኩን። ዘይተወደበ ኣካል ክውድብ ዓቕምን ክእለትን የብሉ። የብሉ። እዚ ክትኣምንዎ ደለኩም። ኣነ ንይምሰል ንህግደፍ እፈትዎ እየ፣ ግን ኣባልነት ህግደፍ የብለይን ድብል ሰብ ተኾይኑ ሓሳዊ እዩ እዚ። ኣብ ግንባር ዘሎ ኣይኮንና ንብል ዘለና፣ ኣብዚ እኮ ንወደብ ኢና ንብል ዘለና። ንወደብ እንድሕር ኢልና ውዳቤታትካ ቅድም እንታይ ማለት እዩ? ውዳቤታት እንድሕር ኣነ ህግደፍ ተወዲበ ኣባልነት ክህልወኒ ግድን እዩ። YPFDJ እንድሕር ተወዲበ ኣባልነት ክህልወኒ ግድን እዩ። ምኽንያቱ ካብ ደገ ወፃኢ እየ ዘለኹ፣ ኣነ ኣብ ውሽጢ ሃገር ኣይኮንኩን ዘለኹ። ተወደብ ብሓይሊ ዝብለካ የለን። ኣነ ዘይተወደብካ ግን ብዛዕባኡ እንድሕር ክትደርፍ ክትዝምር ኮንካ ግን ኣበየናይ ፅፍሒ ኣለኻ? ቅድም ፅፍሒ ናይ ወልፊ ፍለጡኒ ፍለጡኒ፣ ፅፍሒ ናይ ረኣዩኒ ረኣዩኒ እንተዘይኮይኑ፣ ዝኾነ ኤርትራዊ ክፈልጦ ዘለዎ፣ ንሕና ከም ኤርትራውያን ሓደ መጀመርያ ውዳቤታት ክህልወና ኣሎ። ንምንታይ ዳ ሓፋሽ እንቃሕ ወደብ ንብል ዘለና? ሓፋሽ እንቃሕ ወደብ ንብል ኣለና። ሓፋሽ እንቃሕ ወደብ እንድሕር ኮይኑ ንቓሕ ተወደብ። ናይ መን ኣባል ኢኻ? ኣባል ናይ YPFDJ ዋ ኣባልነት ኣለካ። ኣባል ናይ ህግደፍ ዋ ኣባልነት ኣለካ። ብሓይሊ ኹን ድብለካ የለን። ልዕሊ እቲ ኣባል ግን ኣባል ክትከውን ግን ኣይትለፍልፍ፣ ግዜኻ ኣይተጥፍእ ወይ ግዜኺ ኣይተጥፍኢ። ከይነቓሕኻ ኣይተንቅሕን ኢኻ ሰብ፣ ከይተወደብካ ኸ ንሰብ ኣይትውድብ ኢኻ። እዚ ክትፈልጥዎ ዘለኩም ቅድም ዝኾነ ሰብ ኣባል ክኾን ኣሎ። ናይ መን? ናይቲ ዝደለዮ። ውድብ እንድሕር ኮይኑ እዩ ንሰብ ክውድብ ዝኽእል። ጥርኑፍ እንተኾይኑ እዩ ንሰብ ክጥርንፍ ዝኽእል። ገጽ ጥርናፈን ውዳበን እንድሕር ዘይፈልጥ ኮይኑ ሰብ ከመይ ገይሩ ኢኻ እሞ ነዚ ሕጂ ኣነ ንዓይ ክውድበኒ ይኽእል? ኣይውድበንን እዩ። እንታይ ደኣ ብሃውሪ ኤርትራዊ ምዃን ዝበሃል የለን። ንሕና ኣብ ደገ ኣለና ንጠርነፍ። ንሕና ኣብ ደገ ኣለና ንወደብ። ውዳቤታት ሓይሊ ስለ ዝኾነ። ንምንታይ ኣሃዱታት ተወዲበን ነብራ? ኣሃዱታት እኮ ነናተን ኣለወን። ብሽም ወታደር ስቕ ኢልካ ዲኻ ብቅድሜኻ ዘሎ ኣሃዱታት ትኸይድ? ኣይክየድን እዩ። እንዳ 19 ናት ኣለዎ፣ 37 ናት ኣለዎ። ስቕ ኢልካ ኣይኮንካ ናብ ቅድሜኻ ዘሎ ግንባር። ኣሃዱኻ ክትፈልጥ ኣለካ፣ ውዳቤኻ ክትፈልጥ ኣለካ። ናይ መን ኣባል ውድብ ኢኻ ንስኻ? ኣባል እንዳ 19 ኢኻ። እንዳ 19 ሓላፊኻ እሱ ድሕተተልካ። ስለዚ ኣብኡ ኢኻ ክትከይድ እምበር ብሽም ኲናት ኣሎ እንዳ 37 ዝፈልጠካ ሰለ እንተተሰዊእኻ ኸ ናይ ከልቢ። ስለዚ ኣብዚ ደገ ኣለኹ። ናይ መን ኣባል እየ ኣነ ሕጂ? ኣባል YPFDJ፣ ኣባል ህግደፍ፣ ኣለኒ ድዩ ኣባልነት? የብለይ። እንታይ ዳ ኤርትራዊ ጥራይ እየ። ግዴታ ኣይኮነን። ግዴታ ኣይኮነን ግን ኣይኮነን። ወተሃደር ግዴታ ኣይኮነን እኮ ኣብቲ ግንባር ኮይኑ ተገዲዱ እዩ ዝኸይድ ዘሎ። ንሕና ኸ ክንውደብ ዘገድደና ግዜ ኣሎ። ዘገድደና ውዳቤታት ግዜ ኣለና። እንተዘይተወዲብና ንሕና ሓንቲ ዕዮ ክንዓዪ ኣይንኽእልን ኢና። ኣባልነት እንተዘይብልና ኸ ንስኻ ብዛዕባ ውዳቤን ብዛዕባ ንቕሓትን ክተንቅሕ ኽን ዓቕሚ ኸ የብልካን። ቅድም ንስኻ ምስዚ ወረቐት ንጉሶም ወይ ከዓ ምስ ዝሰዓስዑ ምስዕስዖም እንድሕር ኮንካ ብላሽ እዩ። ኩሉ ሃገራዊ ኣባልነት የብሉን፣ ግን ሃገራዊ ማለት ኣይኮነን፣ ኣይኮነን። ኣይኮነን ማለት ኣይኮነን። ሃገራዊ እዩ። ግን ውዳቤታት እንታይ እዩ እንድሕር ክትውድብ ኮንካ ንስኻ ብፍላይ ኣብዚ ማስ ሜድያ ኮንካ ውዳቤታትካ ስኻ ክትውድብ ኣለካ። ኣባል YPFDJ ኩን፣ ኣባል ህግደፍ ኩን፣ ውዳበ ክህልወካ ኣለዎ። ክትውድብ ክተንቅሕ እንድሕር ኮንካ ኣብቲ ንቕሓትን ውዳበን ክትህሉ ኣለካ። ኣብኡ እንድሕር ዘየለኻስ እንታይ ኢኻ ክትብል? ብዛዕባ ምንታይ ኢኻ ክትደርፍ? ብዛዕባ ባህሊ? ብዛዕባ መርዓ? ኣይኮነን። ቅድም ክንፈልጦ ዘለና ኣነ እንድሕር ኣብዚ ክውድብ እንድሕር ኮይነ ውድብ ክኸውን ኣለኒ። ባንዴራ ሒዝካ ምኻድ ኣሎ። ሕጂ ንኣብነት ናይ 20 ሰነ ተባሂሉ እዚ እግሪ ጉዕዞ እዩ። ክትንቀሳቐስ ደሊኻ እምበር ባንዴራ ሒዝካ ስለ ዝኸድካ ሕጂ ንሰማእታት እንታይ ጌርካዮ ማለት እዩ? በቃ ኣኽቢርካያ ውዒልካ ገለ። ሰማእታት እሱ ጥራሕ ግን ኣይኮነን። ኣብ ዲያስፖራ ካልእ እዮም ዝደልዩ። ንእግሪ ጉዕዞ ክትከይድ እሞ ኸዓ ካሜራ ባዕልኻ ትቐድሖ። እንድሕር ርኢናዮ ዝኾነ ሰብ ሕጂ ዋላ ሰማእታት ዝኽረ ሰማእታት እንዳገበረስ ክሰኣል ኣለዎ ግድን ሰኣሉ ንብል። ክትሰኣል ዲኻ ትኸይድ ዘለኻ? ሕጂ ደይንቕሓት እዩ እዚ ትፈልጥዎ ዘለኩም። ቤተ ክርስቲያን ከድካ ሞባእ እንዳሃብካ ሰኣሉኒ ኣሎ ዘመን ደለና ኣይኮነን። ኣብ ቤት እግዚኣብሔር ኣይኮነን ንስኻ ክትረአ፣ እቲ ትህቦ ዘለኻ ንስኻ ክትፈልጦ ይብልካ። ናይ ቤት እግዚኣብሔር ተኾይኑ ንስኻ ኸ ናይ 20 ሰነ እንድሕር ከድካ ናይ 20 ሰነ ሲ ሽምዓ እንዳወላዕኻ ክትሰኣል ኣለካ። ሰኣለኒ እስኪ። ባንዴራ ሒዝካ ክትሰኣል ኣለካ። ባንዴራ ሓቑፍካ ክትሰኣል ኣለካ። እሱ ይኮነን። በጋጣሚ ክትሰኣል ትኽእል ኢኻ፣ ኣይትሰኣል ኣይኮነን ትሕቶ። ደይ መደይ ኢልካ እንድሕር ጉዕዞ ረኣዩ ንእግሪ ጉዕዞ ከይደ ኣለኹ። ናብ መን? ክንድዚ ኪሎ ሜትር ጓዕዞ። እሱ ዳ ምንቅስቓስ ኢኻ ትገብር ዘለኻ ደምካ። እምበር ንኽብሪ ናቶም እንድሕር ኮይኑ ቅድም ክብርታት ናቱ እንታይ እዩ? ሓፋሽ እንቃሕ ወደብ እዩ። ተወደብ ንቓሕ ሰብ። ንኹሉ ሰብ እየ ዝብል ዘለኹ ኣነ። ሕጂ ኢማጂን ንሓደ ሰብ ንኽልተ ሰብ ኣይኮንኩን። ኩሉ ኮንክሉዥን ናይዚ ሃገራዊ ሚድያ ናታትና ተሪእናዮ ኣንፈት ዝሰሓተ እዩ። ጸሊአኩም ኣይኮንኩን፣ ክትዕረዩ ስለ ዝደሊ ጥራይ ግና ብኸምኡ ክንከይድ ኣይንኽእልን ኢና። እሱ ኸኣ እዩ እንታይ ደምጻልና ዘሎ እንድሕር ሪኢኹም፣ ነቶም ሃጓፋት ሚድያታት ክንዲ ንቃለሶም ሃጓፋት ኮይንና ኸኣ ነንሕድሕድና። ሕጂ ኣነ ነቲ ምሳይ ዘሎ ሃገራዊ ድየ ኣነስ ግዜ ከጥፍእ ክትጻረፍ ምስኡስ ዋላ እቲ ኣንጻር ናተይ ዘሎ? ንኣብነት እንድሕር ሪኢኹሞም ናይ ማሕበር ለማኖ ትግራይ ሕጂ ኩሎም እንታይ እዮም? ብሓማሴን ኮይኖም ናይ ለንቅነ እንድሕር ሪኢኹሞም ኩሎም ሓማሴን ኮይኖም መጺኦም ቀንዮም፣ ካርነሽም ኮይኖም ኩሎም እንድሕር ሪኢኹሞም። ሰማይ ዝሃገርኩም ትግራዋይ ተመስገን መምህርስ ናይ መን ገይሩ ኣሎ? ናይ መስፍን ሓጎስ። ሓማሴናይ ክጠፍእ ኣለዎ እንዳበለስ ናይ ሓማሴናይ ፕሮፋይል ይገብር። ንዓይ ክእምነኒ ይኽእል እዚ? ኣጆኻ ተሜ ኸኣ ትብልዎ ሃገራውያን ኮንኩም። ንኣብነት እየ ድብለኩም ዘለኹ። ሓማሴናይ ዘርኢ ምድሪ ክጠፍእ ኣለዎ እንድሕር ዝብለካ ኮይኑስ ፕሮፋይል ናተይ ይገብር። ትግራዋይ እዩ ከምኡ ዝገብር። ሓማሴን ኣሸጊርዎ ኣይኮነ፣ ንሓማሴን ደንጊጹ ኣይኮነ። ኩሎም ናቱ እንድሕር ከምኡ ዝገብሩ ኮይኖም ሕጂ እንታይ እዩ እዚ? ንዕኦም ኣብ ምምካት ኣይኮንናን ቀኒና ግን ንሕና። እንታይ ደኣ? የለውን ማለት ኣይኮንኩን ኣነ። 100፣ 150 ክንከውን ኣለና፣ ናተይ ድሌት እዚ። ዝኾነ ኤርትራዊ ቀረፍረፍ ክብል ኣለዎ። ብሃገራዊ ንቕሓት ሸለብ ገለብ ክብል የብሉን። ብሃገራዊ ውዳቤ ሕቖይ እግረይ ክብል የብሉን። ውድብ ክኸውን ኣለዎ። ንቑሕ ክኸውን ኣለዎ። ጥርኑፍ ክኸውን ኣለዎ። ተበገስ ኣብ ዝበልካ ክብገስ። ኣባልነት ክህልዎ ኣለዎ። ውዳቤታት እንድሕር ዘይብልካ ኮንካ ንምንታይ ኢኻ ደሞ ትደርፍ? ከምታይ ኣሃዱታት ደኣ ነናቶም ተወዲቦም ክጥዕሞም እኮ እዮም። ክጥዕመና ኣብ ደገኻ። ኣብ ውሽጢ ኤርትራ ድሌትካ ግበር፣ ትደሊኻ ኩን ኣይትኹን። ኣብዚ ግን ንዓኻ እንድሕር ክትውደብ ኮንካ፣ ከም ህዝቢ ኣይኮንኩን፣ ከም መራሕቲ መደብ እየ ዝብል ሕጂ። ከም መራሕቲ መደብ ግን ኣባልነት ክህልወካ ኣለዎ፣ ውዳቤ ክህልወካ ኣለዎ። ውዳቤ እንተዘይብልካ፣ ኣባልነት እንተዘይብልካ፣ ብዛዕባ መን ኢኻ ንሰብ ርእሲ ተሕምሞ፣ ተሕብጦ? እቲ ጸገም ኣጠቓቕማ ናይዚ ሜድያ ስለ ዘይፈለጥናዮ፣ እቲ ዕላማታት ማለት እዩ። ስለዚ ሕጂ ንሕና ናበይ ገጽና ንኸይድ ኣለና? ኣብ ምንታይ ደረጃ ኣለና? ትሕቲ ዜሮ። ዜሮ ኣይኮንኩን ንብለኩም፣ ትሕቲ ዜሮ። ኤርትራዊ ንኤርትራዊ ቁልቁል ኣፉ ክደፍኦ ክጻረፍ፣ ወዲ እዚኣ ጓል እዚኣ፣ ወዲ እዚኣ ጓል እዚኣ፣ ወዲ እዚኣ ጓል እዚኣ፣ ተወዲኡ ግዜ። እንታይ ገብሩ ኣለዉ ደቂ ካርነሽም? ስእልታት እንዳገበሩ ሕጂ ደቂ ካርነሽም ለም ተጋሩ ኸኣ ርኣይዎ። ኤርትራውያን ተመሲሎም ንዓና ከጥፍኡ ለይትን ቀትርን ከይደቀሱ ድሓድሩ። እንድሕር ሪኢኹሞም ስጋዕ ቤት ጽሕፈትና ድድውሉ ኣለዉ። ተጋሩ እኮ እዮም። ኣበይ ድኸይድ ዘሎ እዚ ገንዘብ ናይ ኮቪድ? ቢቢሲ ትግርኛ እንድሕር ሪኢኹማ ከምኡ ኢሉ። ክንድዚ ሚልዮናት ገንዘብ ይኸይድ ኣሎ። መንግስቲ ኤርትራ ግን ኣብ ምንታይ ከውዕሎ ዛጊት ምላሽ ይሃበሉ። እንታይ ሓበጠካ ትግራዋይ? ተደሊና ጽርግያ ንስርሓዮ፣ ተደሊና ጣፍ ንግዛእዮ፣ ተደሊና ሲሚንቶ ንግዛእዮ፣ እንታይ ሓበጠሉ ትግራዋይ? ኣብዚ ናትና ድኽመት ስለ ዝረኣዮም ግን ኣብዚ ሶሻል ሜድያ ንሕና ነንሕድሕድና ንጻረፍ፣ ንሳቶም ከኣ ንዓና ክዕንዉ ለይትን ቀትርን ጎዩ። ስለዚ ኣጠቓቕማ ይኽእልና ኣይከኣልና። እቲ ህዝቢ ኸ ስቕ ኢሉ ምስ ሓደ ዝለፍለፈ ምስኡ ጸድፍ ኣሎ። ኣጆኻ ጅግና፣ ኣጆኻ። ንመን ኢኻ ጅግና ትብሎ? ከምኡ ይትበሉ፣ ንሰብ ኣይተስክርዎ። ጀጋኑ ብክልተ እግሮም ተቖሪጾም ኣብቲ ግንባር ኣለዉ ስጋዕ ሕጂ። ብለይቲ ሃገር ሕልው፣ ብቐትሪ ሃገር ሃንጹ ኣለዉ ጀጋኑ። ንሶም እዮም ጀጋኑ። ንሰብ ነቶም ኣንፈቶም ቁሩብ ስሕት ደበሉ ተስክርዎም ኣለኹም። ገሊኦም ሰኺሮም ሰኺሮም ቅድሚ ሕጂ ድረኣናዮ ነይሩ። ሰኺሮም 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 ኣነ ወዲ ስውኤ፣ ኣነ ወዲ ተጋዳላይ፣ ኣነ ወዲ ስውኤ ገለመታት ገለ ኣስኪርዎም ነይሩ ገሊኦም። እቲ ናይ መጀመርያ ዝነበረ እንድሕር ሪኢኹም ዓሻ ወዲ ቀሺስ እግዚኣብሔር ሓወቦኡ ድመስሎ ሰብ ኣሎ። ስለዚ ሕጂ ንሕና ኩሉ ግዜ ክንዕሹ የብልናን። ብጅግንነት ኣብዚ ሶሻል ሜድያ ብሓያል ንቕሓት ጥራሕ ኢኻ ጅግና ክትከውን ትኽእል። በሊሕ ኩን፣ ረቂቕ ሰብ ኩን። ምስ ኩሉኻ ፍቕሪ ክትገብር ኣለካ። ኣነ ኩሉ ሃገራዊ ሜድያ ተጫጭሑ ዕምባባ ክመስል እየ ዝደሊ ኣነ። ድሌተይ እዩ። ሃገራዊ ሜድያ ክበዝሕ ኣለዎ። ሎሚ ኣይኣተኹን ካልኦት ኣትዋ ኣለዋ። እተን ዝኣትዋ ዘለዋ መልእኽቲ ግን ከመሓላልፋ ኣለዎ። ነቲ ናብኡ ዝመጽእ ዘሎ ሰብ ብግቡእ ከንቅሖ ክውድቦ እንድሕር ሪኤ ኣነ ተኸታቲለ ጸባ ሰትየ ኣለኹ። ኣንፈቶም ስሒቶም ኣርእስቶም ህግደፍ ይብሉ ክጻረፉ እንድሕር ክጻረፋ ድውዕላ ተኾይነን ግን እንታይ እሞ ትርጉም ለ? ኣብዚ ኮሜንት እንድሕር ሪኢኹማ ሕማም ድዩ ዘለዎም ሕማም ድዩ ዘለወን ንጸርፊ ንሕምየት ኣታሓሚና ኣጻርፉና ኣበይ ኣሎ እቲ ሃገራውነት? ነዚ ድመዝመዙ ኸ እዮም ንሕና እንታይ ኮይና ኣለና? ኣብ ኣውራጃነት ኣቲና ኣለና። ኣውራጃነት ዝሓስብ ሰብ ብህይወቱ ከሎ ዝሞተ ረሲ። ቅድሚ ሕጂ ተዛሪብና ኣሎ። ሓደ ኣንቲ ናይ ኣውራጃነት እያ። ኣንቲ ብህይወት ክሳዕ ዘለኹ ኣንቲ ኣውራጃነት እያ። ኣውራጃነት ከይጠፍአ ኣዕሪፈ ማለት ዘበት እዩ። ናተይ ጭርሖ እዩ። ንዓይ ክጥዕመኒ እየ ግን ኣነ ንውሉድ ወለዶ ኤርትራ ማዕቢላ ሕድሕድ ተኸባቢራ ክርኢ ስለ ዝደሊ እየ እምበር ገንዘብ ኣይእውዶም፣ ገንዘብ ኣይእውድኒ። ኣይጸረፉኒ፣ ኣይጸርፎም። ግን እቲ ዘይተረድኦ ዘሎ ሕብረተሰብ ሕጂ ነዚ ይሃንጾ ይሃንጾ ይነጥቆሞ ፐላሶ ምስ ኮነ ጸግመካ እዩ። ዋላ ከተፍርሶ ተደለኻ ሽዑ ጸቕጠካ እዩ። ገና ፐላሶ ኮይኮነ ነዚ ሕማም እዚ ከጥፍእ ሓደ ካብዚ ናይ ኣውራጃነት እዩ። እሞ ነዚ ሲ ተሓጋጊዝና ከምዚ ንግበሮ ዝብል ሰብ ኣሎ? የለን። የለን። ኣነ ርግጸኛ እየ። ናይ በይናይ ዓለም ኣለኒ ክኸውን ይኽእል እየ። ኣነ ዕድለኛ እየ ግን። ካባይ ንላዕሊ በላሕቲ መሳርሕቲ ኣለውኒ። ካባይ ንላዕሊ ሃገራውያን መሳርሕቲ ኣለውኒ። ግን እንድሕር ርኢኻዮ ሰብ ነቲ ጉድለት ክንእርሞ እንድሕር ደሊና ኣብዚ ኣውራጃነት እንድሕር ተላዒሉ ነዚ ኣውራጃነት ባይታ ክነብጽሖ ኣለና። ኩላህና እቶም ሃገራውያን። እዚ ንዓይ ንበይነይ ኣይኮነን። ንነፍሲ ወከፍ ኤርትራዊ፣ ንነፍሲ ወከፍ ኤርትራዊ ብዛዕባ እዚ ኣውራጃነት ትሕቲ ባይታ ከስፍሮ ኣለዎ። ስለምንታይ? ሓንሳብ ኮላሰ እንድሕር ኮይኑ ዋላ ከተፍርሶ ጸቕጠካ እዩ ዳሕራይ። እዛ ብኽንደይ ኣእላፋት ጀጋኑ ዝመጸት ሃገር ከኣ ንዓኣ ዘይጠቕማ ነገር ሓደ ኣውራጃነት ድሕር ኣልዒልና ኩሉ ኤርትራዊ ክነቕሓሉ ግባእ። መን እቲ ኤርትራዊ እቲ ንቑሕ? ኣነ መራሕ መደብ እየ ድብለካ፣ ኣነ ከምዚ እየ ድብለካ። ንሱ ንገዛ ርእሱ እንድሕር ኣብ ከምኡ ውድብ ጸኒሑ፣ እንድሕር ንሱ ብኸምኡ ኮይኑ ንሓደ ከፍርስ፣ ንሓደ ክዕኑ እንድሕር ትሪኦ ኮንካ፣ የለን እቲ ንቕሓት ዝበሃል። ኣጠቓቕማ የለን። ስለዚ ዋላ እቶም ኦድየንስ ኢኹም ኣብ ኣጠቓቕማ ዘይትኽእልዎ። ምኽንያቱ ሰብሲ መስትያት ናይ ሰብ ናተይሲ እቶም ተኸታተልተ እዮም። እንድሕር ትዝጋገ ትጋገ ኣለኻ ከም ክትብሉ እምበር፣ ኣጆኻ ጽቡቕ ኣለኻ ሎማዓንቲ ባንዴራ ስለ ዝገበረ፣ ሙዚቃ ስለ ዝገበርኩ ገለ መለ፣ ኖ፣ ትሕዝቶ እንታይ ይመስል? ሰብ እኮ ብህይወቱ ከሎ እውን ምማት እኮ ኣሎ እዩ። እንታይ ይብል ኣሎ ሰብ እንድሕር ዘየስተብዕል ኮይኑ፣ እንታይ ተማሂሩ እንድሕር ዘየጽንዕ ኮይኑ፣ ሓንጎል ስለ ዘለዎ ኣይኮነን፣ ኖ። ስለ ዘተንፍስ ዘሎ ኣይኮነን፣ ኖ። ግቡእ ስርሑ እንድሕር ዘየካይድ ኣሎ ኮይኑ፣ ከምዚ ኢንፎጅን ዝተተኽሎ ጌርኩም ሰብ ውሰዱ። በዚ መተንፈሲ ዘለዎ ጌርኩም። ሰብ ክበሃል እንድሕር ኮይኑ፣ ሎማዓንቲ እንታይ ገይሩ፣ ሎማዓንቲ እንታይ ተማሂሩ፣ ንጌጋታት ከዓ ሶሻል ሚድያ ጥቅም ተኮይኑ፣ ብግቡእ ከለልዮ ኣለዎ። እንድሕር ዘይተላለዮ ኮንካ፣ መዕረቢ ፀሓይ ኢኻ ትጥቀመሉ። እንድሕር ሪኢኹም ኣብ እንዳ ምሕማይን እንዳ ፀርፍን እንተሎ፣ 5,000 ሰብ ትርእዩ። ሕጂ እቲ ሰብ መይቱ ዶ? እወ። ኣብ ምዉት ዘረባ እንድሕር ትእከብ ኮይኑ ሰብ ሞት ጀሚርዎ ኣሎ። ሰብ ስለ ዝኾነ ኣይኮንካን ትሪኦ ዘለኻ። ኣብ እንዳ ምዉታት እንድሕር ትሓድር ኮንካ መይትካ ኣለኻ ንስኻ ኸዓ። ዓርኪ ሰባር ነቓዕ ዝበሃል ምስላ ትፈልጡ ዲኹም? ዓርኪ ዕቡድ ከዓ ዕቡድ እዩ። ዓርኪ ጽሉል ከዓ ጽሉል እዩ። ሓንጎለይ፣ ዓይነይ ንምንታይ ጭልም ይብል ኣነ? ክስቶ ክትሓሚ ኢለ፣ ክስቶ ክትጻረፍ ኢለስ ኣብኡ ሪጋ ሒዘ ክሓድር ክውዕል? ስለዚ ኣነ ኸዓ መይተ ኣለኹ። ትንፋስ እዩ ደለኒ እምበር እቲ ሓንጎለይ ኣይሰርሕን እዩ ደሎ። ስለዚ እቶም ኦድየንስ ንገዛእ ርእስኹም መምስ ዝነፈሰ ንፋስ ኢኹም ትነፍሱ ዘለኹም። ንስኹም ግዜኹም ብግቡእ እንተትጥቀምሉ፣ ንዝተጋገየ ሰብ እንድሕር ዘትእርምሉ፣ ንሕና እቲ ደለናዮ ደረጃ ምወቃዕና። ንሕና ንኸይንወቅዕ ግን ሕጂ እንታይ ኮይኑ ኣሎ? ኣደዳ ንዓና ተመሲሎም ተጋሩ ነንሕድሕዲኦም ብዛዕባ ኣውራጃ፣ ብዛዕባ ትግራይ ትግርኒ፣ ብዛዕባ ካርነሽም ዶ፣ ብዛዕባ ሓማሴን ዶ፣ ብዛዕባ ኦኮሎ ግዛይ ዶ፣ ኣብዚ ደረጃ እዚ ይበጽሕ ኣሎ ሰብ። ሰብ ሕጂ ጥዑም ክመስሎ ይኽእል እዩ። እዚ ዝህነጽ ዘሎ ግን ፐላሶ እንድሕር ኮይኑ፣ ዋላ ክነፍርሶ እንተደሊና፣ ክፈርስ ከሎ ሰብ ቀትል እዩ። ካብ ጎረቤትና ክንመሃር ኣለና። ሊብያ መነ መን እዮም ዝበኣሱ ዘለዉ? ኣውራጃ ናይ ቤንቃዚ ምስ ናይ ትራብሎስ እዮም፣ ምስ ናይ ኩፍራ። ሶማል እንታይ ኮይኖም በኣስ ኣለዉ? ኣውራጃ ናይ ፑንትላንድ ምስ ናይ መቃዲሾ። ኢትዮጵያ እንታይ ኮይኖም በኣስ ኣለዉ? ንሳቶም ከዓ ኣውራጃ ናይ ትግራይ ምስ ኣምሓራ፣ ምስ ኦሮሞ፣ ኦሮሞ ከዓ ምስ ኣምሓራ። ብኣውራጃነት እንዲ ዝመጽእ ዘሎ ሕጂ። ንሕና ኸ ዋላ እንተሪእናዮ ማለት እዩ። ኣውራጃ ናይ የመን እንተሪእና ነገዛ ርእሱ ኣውራጃ ኣለዎ። ሃይማኖታዊ ጥራይ ኣይኮነን፣ ኣውራጃዊ። እዚ ሕጂ ብሓንቲ መዓልቲ ዝትስእ ኣይኮነን፣ ግን ቀስ ብቐስ፣ ቀስ ብቐስ፣ ቀስ ብቐስ ኩሉ ግዜ እናተዓበየ እናተወሰኸ እንድሕር ኮይዱ፣ ሓንቲ ዙር ሎሚ ትውስኻ፣ ሓንቲ ዙር ጽባሕ ትውስኻ፣ ፐላሶ ምስ ኣኸለት ግን ዋላ ክነፍርሶ እንተደለና ክፈርስ ከሎ ሰብ ክቐትለልና እዩ። ስለዚስ እንታይ ትም ኢልና ንርኣዮ ኢኻ ክትብል ማለት እዩ። ከይፈረሰ ከሎ ግን ጠጠው ክተብሎ ትኽእል ኢኻ። ስለዚ ንሕና ዝኾነ ይኹን ኣንቲ ንዓና ዘይጠቅም እንድሕር ኮይኑ ማለት ንኣብነት ሃይማኖት ንበሎ። ንሕና ኤርትራውያን ሃይማኖታውያን ሰባት ኣይኮንናን። ዝገርመኩም ኣነ ከምኡ እየ፣ ንስኹም ከምኡ ኢኹም። ሃይማኖታዊ ኤርትራዊ ኣለና ዋላ ምስልምና ክርስትና የብልና። እቶም ምስልምና ተን ዝሰግዱለን ሰዓት ፈልጡ እዮም፣ እቶም ክርስትያን ተን ቤተክርስትያን ዝኸዱለን ሰብ ፈልጣ እዮም። ንሕና ብሃይማኖት እሱራት ኣይኮንናን። ሕጂ ኸ እንታይ ትርኢ ኣለኹም? ሓደ ጽሉል እንድሕር ተዛሪቡ እንታይ ይኸውን ኣሎ? ይዓብድ ሰብ። ብዛዕባ ሃይማኖት፣ ኣነ ሃገራዊ እየ መሲሉ ተመሲሉ ትግራዋይ ኣብ ማእኸልካ ኣትዩ፣ በቃ ኣነ ነዚ ሃይማኖት እዚ፣ ኣነ ሓንቲ ደስ ለመት ሰበይቲ ክረክብ እየ። ነዚ ናይ ሜድያ ሲስተም። እዚ ዝረኣኹሞ ሳሙኤል ዓጋመ ወዲ ሃይለ ትብልዎ፣ ነዞም ትግርኛ እንታይ ይገብር? ኣስላመይቲ ነይረ ኢልክ ጉስጉስ። ትግራዋይ እኮ እዩ። ኣነ ሎማዓንቲ ትግራዋይ ተኢለኩም ዝጸልኦ ግን ይመስለኩም። ካብ እንስሳታት ሲ፣ ኣብ እንስሳታት፣ ኩሎም እንስሳታት ተኣኪቦም ሲ፣ ሓደ ነገር ዘስሕቕ ገይሮም፣ ኩሎም ስሒቖም፣ ኣድጊ ከይሰሓቐ ከይዱ። ድሕሪ 2 ዓመት ሰሓቕ ፍንክል ኢሉ። ኣንታ እንታይ ኮንካ? ገሪምኒ፣ እንታይ ዓንተወይ ድበልካንሲ፣ ሕጂ ኣስሒቓትኒ። 2 ዓመት እኮ እዩ ገይሩ። ሎማዓንቲ ኣነ ዮስያስ ከምዚ ጉድለት ኣሎ እንድሕር ኢለ፣ ንዮስያስ ክተጽንዕዎ ኢኹም ዘለኩም እምበር ንሄኖክ ኣይኮንኩም ክትቃወሞ ዘለኩም። ስለምንታይ ሄኖክ ከምኡ ኢሉ? ስለምንታይ ከምዚ ድብል ዘሎ? ስለምንታይ ደብሪ ከምዚ ድብል ዘሎ? ስለምንታይ ፍረወይኒ ከምዚ ትብል ኣላ? ስለዚ መጽናዕቲ ክግበር ዘለዎ እምበር ንዓይ ኣይኮንኩም ክትጸልኡኒ ዘለኩም ወይ ንፍረወይኒ ኣይኮንኩም ክትጸልእዋ ዘለኩም። ስለዚ ሓደ ብዛዕባ ሃይማኖት ክርስትና ኢሉ እንድሕር ሳሙኤል ክንደይ ገንዘብ በልዓኩም? ቅድሚ ገንዘብ ምብላዕ ደው ኣብልዎ። ትረኽብዎ ሰብ የለ። እቶም ትድውሉ ዘለዉ ኣብ ድሕሪ ገዛ እምበር ኣብ ሊብያ የለን። ስለምንታይ? ምኽንያቱ ኣብ እስር ቤት ኣሎ እንድሕር ኢልካ፣ ኣብ እስር ቤት ኢንተርነት ኣሎ ድዩ? የለን። ኣብ ኢንተርነት ፌስቡክ ኣሎ ድዩ? የለን። ንመን ዳዩ? ኣብ ድሕሪ ገዝኡ ኣሎ እቲ ድድውል። ሲስተም እዩ እዚ ሕጂ። ስለዚ ገንዘብኩም ኣይተጥፍኡ። ክትሕግዙ ተደሊኹም ግን ብውልቂ ሓግዝዎም፣ ርኸብዎም። ደቂ ሓውኹም እንተኾይኖም ነናይ ውልቅና ሓገዝ ንግበር። ኩላህና ስድራ ቤት ኣለውና። እዚ መዓስ እዩ? 2 ዓመት ይኸውን። እቲ ኩሉ ገንዘብ ዝተበልዐ ሰሓቁ ሄኖክ ትብሉ። ስለዚ እንታይ ኮይኑ? ስራሕ ኣድጊ ኮይኑ ዶ ኸውን ኣሎ ሓቀይ? ኣነ ንዝኾነ ሰብ ጸሊኤ ኣነ ኣይነቕፎን እየ። ናይ ውልቀይ ጽልኢ የብለይን። ብሃገር ንእሽተይ ነገር እንድሕር ረኺበሉ ዘይትምልከቶ ተኾይና ግን ኣየናሕስን እየ። ወላ ኣደይ ትውለደለይ ኣየናሕስን እየ። ኣነ ተጋዳላይ እዩ ነይሩ፣ ኣነ ጅግና እዩ ነይሩ፣ እዚስ ቀሺ እዩ፣ እዚስ ጳጳስ እዩ፣ ምሳይ ምስ ሄኖክ ኣይሰርሕን። ወላ ኣደይ ትኹን። ኣነ እምነት ናተይ ፖለቲካን እምነት ሃይማኖትን ሓንቲ እያ መርገጺተይ። ብኣ ክጸድቕ፣ ብኣ ክሓልፈለይ፣ ብኣ ክጠፍእ ናይ ውልቀይ ምርጫ እዩ። ሃይማኖት ስለ ዝቐየርኩ ኣነ ኣይጸድቕን እየ። ኣብ ሃይማኖተይ እንተጸኒዐ ወይስ ክጸድቕ እየ ወይ ብኡ ገይረ ክጠፍእ እየ። ፍርዲ ንንዑ ነቲ ረቢ ክገድፈሉ እያ። ኣብ እምነት ፖለቲካዊ ናተይ እምነት ከኣ ኣነ ንህዝባዊ ግንባር እንድሕር ኣሚነ ብህዝባዊ ግንባር ኣደይ ከተላግጽ ኣየፍቅደላን እየ። ብህዝባዊ ግንባር ኣቦይ ከላግጽ ኣየፍቅደሉን እየ። ንዝኾነ ኤርትራዊ ኸኣ ብህዝባዊ ግንባር እንድሕር ክላገጽ ረኺበ ደው በል። ትላገጸሉ ዘለኻ ነዴኻ ነቦኻ ከይድካ ምሃር። እዚ ክብሎ መሰል ጽልኢ ናተይ ኣይኮነን። ኣብ ፖለቲካዊ ናተይ እምነት ግን ኣብ እምነት ናተይ መጺኡ ግን ክስዕስዓ እየን ኣይፍቅድን እየ። ኣየፍቅድን እየ። እመን ኣይኮንኩን ዝብሎ። ነቲ ዝኣምነሉ ግን ከናሽዎን ከባኽሶን ግን ኣየፍቅደሉን እየ። ሰማእታት ሸፊቶም እዮም እንድሕር ኢልኒ፣ ኖ፣ ናትካ ግበር። ተጋደልቲ ሰረቕቲ እዮም ኣብ ኤርትራ ዘለዉ ከምዚኦም፣ ናትካ ግበር። ዕድመ ንእስነቶም ዝኸፈሉላ፣ ኩዕሶ ዝጻወትሉ፣ ኣብ ገድሊ ዘሕለፉ፣ ኣነን ንሰን እንዳሰዓሳዕና ግን ሃገር ተሰኪሞም ዝመጹ እዮም። ስለዚ ንዖም ክትንክፈለይ ኣይፈቱን እየ ኣነ። ንምንታይ? ናተይ እምነት እዩ። ንዑ ግን ጸሊኤዮ ማለት ኣይኮንኩን ኣነ። ኣካይዳ ናቱ ግን እንድሕር ኣነ ምስዚ ናተይ ኣካይዳ እንድሕር ኣሎ እምነት ናይ ህዝባዊ ግንባርን ዲሞክራስን ፍትሕን ሰብ ተሎ ኣነ ምስቲ ናተይ ሓሳብ ክሰማማዕ እምበር ኣንጻር ናቱ ኣነ ኣይገጥምን እየ። እቲ ቀዳማይ ኮይኑ ዘሎ ኸኣ ንዓይ ብውልቂ ዝጸልኣኒ ሰብ ሰንኮፍ ሰብ ጥራይ እዩ። ንምንታይ ይጸልኣ ሰብ? ኣነ ገዝኡ መጽየዮ? ኣነ ገዝኣ መጽየያ? ኣነ እንዳ ሓትንኡ ከይደዮ? ኣነ እንዳ ሓትናኣ ከይደያ? ኣነ ኣይከድኩዋ። ኣብ ገዛ እየ ደለኹ። ኣነ እጃመይ እየ ደበርክት ደለኹ። ንመን? ንዓደይ። ንመን? ንህዝበይ። ንመን? ንመንግስተይ። እጃመይ የበርክት ኣለኹ ኣነ። ንመንግስቲ ደንጊጸ ኣይኮንኩን ኣነ። ዓደይ ክዓኑ ስለ ዘይደሊ፣ ህዝበይ ክባታተን ስለ ዘይደሊ፣ ዝኾነ ኤርትራዊ እየ ድብል ኣነ። እዚ ኣነ ተቃዋሚ፣ እዚ ደጋፊ ምሳይ ኣይሰርሕን እዩ። ተቃዋሚ የብልናን፣ ደጋፊ ኸኣ የብልናን። ደጋፊ ኣለኒ ድብል ማይክ ክበኹል እየ ኣነ። ደጋፊ ዝበሃል የለን ኣብዚ ሜድያ። ደጋፊ ዝበሃል መን እዩ ስለ ዝፈልጥ እየ። ግን ብምንታይ ኢኻ ደጊፍካ? ብስነ ሓሳብ ዘይደገፍካስ ብኻልእ ደጊፈ ኢልካ ደጋፊ ክትብል? ንኹሉ ኣይኮንኩን ኣነ ደናሽዎ ዘለኹ። ኣብዚ ሜድያ ንጥፍ እየ ድብል ዘለኹ። ኣብዚ ሜድያ ንጥፍ ኣነ ደጋፊ እየ ድብለኒ ሰብ ሓሳዊ። ሃገራዊ ኢኻ፣ እወ፣ ሓቅኻ፣ ሃገራዊ ኢኻ፣ ከይፈተኻ። ከይፈተኻ ሃገራዊ ክትከውን ኣለካ። ምርጫኻ እንድዩ፣ እተዎ፣ ጽናዕ ግን ኣብኡ። ምርጫኻ እንድዩ፣ እተውዮ እውን ጽንዕኡ። ፈጻሚት እምበር ጀማሪት ክትኮን የብልክን። ኣብ ዝጠዓመካ፣ ኣብ ዝዘሓለካ ብኢድካ፣ ኣብ ዝወዓየካ ብማንካ ድበሃል የለን። ሓንሳብ እንድሕር ኣቲኻዮ፣ ትኽ ኢልካ ስጋዕ መወዳእታ፣ ዝመጸ ተመጸ ግዜኻ ክትከፍለሉ ኣለካ፣ ግዜኻ ክተሰዋእሉ ኣለካ። ስለዚ ኣደይ ጸሪፎምሉ ኢልካ እንድሕር ትጻረፍ ኮንካ፣ ኣቦይ ጸሪፎምሉ ኢልካ እንድሕር ትጻረፍ ኮንካ፣ ናቶም ግዙእ ኮንካ ኣለኻ፣ ናቶም ደረጃ። ስለዚ ኣየናይ ደጋፊ፣ ኣየናይ ተቃዋሚ? ህዝባዊ ግንባር ክሳብ ሕጂ ብባላ ዝደገፎ ሰብ ሪኤ ኣይፈልጥን እየ። ኩላህና እንድሕር ሪኢኹም ኣባልነት ኣለና ዲብልናን ከማን እንተሪኢኹም ኣብዚ ሶሻል ሚድያ ኣለና፣ 150 ኣለና ሕጂ። 10 ሰብ እንተለና ኣባልነት ዘለና ከማን። ኩላህና ሃገራውያን፣ እወ ሃገራውያን ኢና። ስለምንታይ ሃገራዊ መንነት ኣለና? ሃገራዊ መንነት ንምንታይ ነኽብሮ? ንመንግስቲ ደስ ክብላ፣ ነደይተይ ደስ ክብላ፣ ንዓኻ። ነፍሲ ወከፍ ኤርትራዊ ሃገራዊ መንነቱ ከኽብር ንዕኡ ክጥዕሞ እዩ። ንመንግስቲ ክጥዕሞ፣ ነደይ ክጥዕማ፣ ንዓባይ ክጥዕማ ድበሃል የለን። ንዓኻ ክጥዕመካ። ንምንታይ? ኤርትራዊ ኮንካ ተሓቢንካ ክትነብር። ኤርትራ ልዕለ ኩለን ኣህጉር ክትነብር እንድሕር ኮይና ኸዓ ንስኻ ዋጋ ክትከፍለሉ ኣለካ። ዋጋ ናይ ግዜ እንድሕር ክምህር እየ ኢሉ ሄኖክ ኣብዚ ኣትዩ፣ ኣነ ንህዝቢ ኤርትራ ክጥርንፍ፣ ንህዝቢ ኤርትራ ሓድነቱ ከትርር ደኣ እምበር፣ ንህዝቢ ኤርትራ ደናሹ፣ ንህዝቢ ኤርትራ ደቃልል፣ ንታሪኽ ህዝቢ ኤርትራ ዝዘርግ፣ እዚ ወያነ እዩ። ስለዚ ነዚ ሜድያ እዚ ንምዕናው ለይትን ቀትርን እውን ክንዓጥቕ ኣለና ኢልና ኢና ጀሚርናዮ። ኣብዚኦም ዝዓጠቐ ኣሎ፣ እዝግሄር ነይርኣየኒ። ምስኦም ዝሰርሕ ሰብ ከሎ መሊኡ፣ እንተስ ብፍላጥ እንተ ብዘይፍላጥ። ብኸመይ እንድሕር ኢልኩምኒ፣ ዋ፣ ንዓይ እንድሕር ቁልቁል ኣፈይ ክደፍኣኒ ድመጽእ ኮይኑ፣ ንዮስያስ እንድሕር ቁልቁል ኣፈይ መሳርሕቲ ናቶም እዩ። እንታይ ገይረዮ ኣነ? ዮስያስ እንታይ ገይርዎም? ሚሉ እንታይ ገይራቶ? ሕማቕ ሃገራዊ ንሃገራዊ እዩ ድጉይ። ሰነፍ ሃገራዊ። ሰነፍ ሃገራዊ ናብ ሃገራዊ እዩ ድጉይ። ሕማቕ ተባኣሳይ ምስ ሓዉ እዩ ድበኣስ። ንፉዕ ተባኣሳይ ኣንጻር ናቱ እዩ ድበኣስ። ሕማቕ ሃገራዊ ኸ ነቲ ሓዉ ሃገራዊ ቁልቁል ኣፉ ክደፍኦ ከይደቀሰ ሓድር። እዚ ስራሕ ወያነ እዩ፣ ስራሕ ዓጋመ እዩ እዚ። ኣነ ኣብ ኤሪትራ ኣብ ዝዓበኹሉ ኔቨር ኤዘር ኣነ ከምዚ ዓይነት ኣተዓባብያ፣ ከምዚ ዓይነት ስነ ሓሳብ ኣጋጢምኒ ኣይፈልጥን። ምሽ ዓቕሚ ኣዳም በጺሐ ዋላ ብቆልዓይ ከለኹ። ከምዚ ዓይነት ኣጋጢምኒ ኣይፈልጥን። ንሓውኻ ክትሕግዞ፣ ንሓውኻ ሞራል ክትህቦ፣ ንሓውኻ ኣቦታትና እንድሕር ጎረቤትና ሓደ ሕርሻ እንድሕር ኣሎ፣ ሎማዓንቲ ሕሪስካሉ ትመጽእ እስኻ፣ ሓሚሙ እዩ እሱ። ምኽንያቱ ቀለብ ዓመት እዩ። እንድሕር ንሱ ጠምዩስ ንዓኻ ከማን ክትንቅፈካ እዩ። ክትሓርሰሉ ኣለካ ከይድካ። ጥሪት እንድሕር ትውፈር ኣልየ ንስኻ ክትወፍር ኣለካ። ሓሚሙ እንድዩ። ዝብኢ ከይበልዐ። ዝብኢ እንተበሊዕዎ ኣብ ኢድካ ክወድቕ እዩ። ንሕና ብኸምዚ ኢና ዓቢና። ብሃይማኖት እንድሕር ኮንኩም ሓጃ ሓሊማ ኣሞታት ኣለዋና ንዓይ። ኣሞታት ንኽሕሱ ኢለ ኣይኮንኩን። ሓትነታት ኣለዋኒ፣ ኣሞታት ኣለዋኒ። ስለ ዝዓበና ብሓንሳብ። ብሃይማኖት ኣይኮንኩን ኣሞይ ድብለን ኣነ። በተዓባብያ ኣሞይ እያ፣ በተዓባብያ ሓትነይ እያ። ስለዚ ኣብ ኤሪትራ ከምዚ እንድሕር ዓብየ፣ ኣብዚ ዲያስፖራ መጽየ ደይ ኣነ ክመስል እንድሕር ሰብ ዝመጽእ ኮይኑ፣ ዋ፣ እንታይ ክትብሎ ትኽእል? ስለዚ ኩሉ ግዜ እንድሕር ንሕና ከም ሰብ ወይ ከም ሃገራውያን ንሕና እንድሕር ክንብል ኮይና፣ ንሕና ደብል ስነ ሓሳብ ክንውንን ኣለና። ዕላማ ሃገራውያን እንታይ ምዃኑ ግን ዝፈልጥ ሃገራዊ ሚድያ የብልናን። ሕጂ እውን ክነቕፈኩም ወይ ክትነቕፉኒ ወይ ክትጸልኡኒ ክጸልኣኩም ኢለ ኣይኮንኩን። ብኸምዚ ንኸዶ ዘለና ክንከይድ ስለ ዘይንኽእል። ብኸምዚ ክንከዶ ዘለና ኣይንስጉምን ኢና። እንታይ ክንገብር ኣለና? ሰለስተ ግዜ ነጢርና ኣብቲ ሃገራዊ መስመር ክንኣቱ ኣለና። ሰለስተ ግዜ ነጢርካ ከምዚ መስርዕ ክንዕለም ከለና እንድሕር ሪኦሞ ጋእማን ክትብል ከለኻ ካብኦም እንድሕር ወፂኻ ሰለስተ ግዜ ክትነጥር ኣለካ። ምስኦም ረም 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 ክትብል ተኾንካ ሰለስተ ግዜ ነጢርካ ነዚ ሃገራዊ ሚድያኻ ምትዕርራይ ክግበረሉ ኣለዎ። ስለምንታይ? ኩሎም እዚኦም ንረኣኹሞም ዓጋመ ናቶም ግዙኣት ኮይንና ንዕኦም ንጸርፎም ነንሕድሕድና ንጻረፎ ግዜ ይበዝሕ። ኣብ ሓንቲ ነገር እንድሕር ሚን ትብል ኮንካ፣ ኣብ ሓደ ነገር ሚኒን እንድሕር ኮንካ፣ ነቲ ሓደ ክትጸርፍ፣ ነቲ ሓደ ከምዚ፣ ነቲ ሓደ ኖ። ኩሉ ግዜ ከም ቅዲ ካባይ ክትመሃሩ ወይ ካባኹም ክመሃር ተፈጥራዊ ባህሪ እዩ። ቅዲ ኣጠቓቕማ ናይ ሜድያ፣ ቅዲ ኣጠቓቕማ ናይ ሰዓታት፣ ቅዲ ኣጠቓቕማ ናይ ስነ ሓሳብ ንነፍሲ ወከፍ ክንለቃቃሕ ኣለና። ሰብ ስለ ዝኣከብካ፣ ብሰሙን ከሎ ሰብ ስለ ዝዓደምካ፣ ብወርሒ ከሎ ሰብ ስለ ዝዓደምካ፣ 500 ስለ ዘለኻ፣ 600 ሰብ ስለ ዘለኻ፣ እሱ ኣይኮነን። ወፊርካስ እንታይ ሒዝካ መጺኻ? ኣሓ ሒዝካ ከድካ ጥራይ ኢድካ እንድሕር መጺኻስ እንታይ ኣፍሪኻ? ኣብ ሓደ ጽብቕ ዝበለ ጽላል ደቂስካ ውዒልካ ማለት እዩ። ወይ ሰብ ክሓርስ ውዒሉ ኣብ ዕሩካ ገዲፍካ፣ መኪናኻ ገዲፍካ እንድሕር ድቅስ ውዒልካስ እንታይ ኣፍሪኻ? ስለ ዝወጻኻ ካብ ገዛ ኣይኮነን። ወፊረስ እንታይ ገይረ ክትብል ኣለካ። ኣብዚ ሜድያ ኣትየኸስ እንታይ ኣፍርየ? እንታይ ምሂረ? እዚ ነፍሲ ወከፍ ሰብ ክሓተሉ ዘለዎ፣ ክንሓተሉ ዘለና፣ ክንዕርዮ ዘለና እንተዘይኮይኑ፣ ኩለን ዘን ሃገራዊ ሚድያታት ደሎ ደይ ናትና፣ ኣነ ብዓቕመይ ስጋብ ድከኣለኒ ሓቢረ፣ ዝርዳኣለይ ሰብ ስጋዕ ሕጂ ረኺበ ኣይፈልጥን እየ። ዘይሃገራዊ ሚድያ፣ እዚ ነዘን ሃገራዊ ሚድያ፣ ከምዚ ናይ ኣድጊ ድሕሪ 2 ዓመት ሄኖክ ስንካ ከምዚ ኢሉና ነይሩ እዩ። ሽዑ ኸ ምስ መን ነይርካ? ምስኦም። ንመን? ንሄኖክ ቁልቁል ኣፉ ክትደፍኦ። እንታይ ገይርካ ሄኖክ? ኣተዓባብያ ይበድልኒ። እዚ ኢኻ ክትብሎ ድኽእል። ኣለም እንታይ ገይራትካ? ወላ ሓንቲ። እንታይ ደኣ ኣተዓባብያ ይበድልኒ። ንኹስቶ ክነጥፍኦ ንሃገራዊ ተወደብ ድበሃል ኣሎ። ተወደብ ብኣኼባ። ንምንታይ? ተወዲብካ ንሃገር ክትሃንጽ እምበር፣ ተወዲብካ ንሃገራዊ ክትዕኑ ቁልቁል ኣፍካ ክትደፍእ እንታይ ደኣ እሞ ካብ ወያነስ እንታይ ድፈሊ ኣለዎ? እስኪ ሕጂ ኩላኹም ኣብዚ ትፈልጡ ኢኹም፣ ትሰምዑ ኢኹም። ነዛ ሃገራዊ ሜድያ እዚ ንምዕናው ኩላኹም ጫማኹም፣ ገንዘብኩም ከይተረፈ ዝወደብኩም ኣለኹም። ካብዚ ናይ ወያነ ባጀት ሰሊዖም ነዛ ሃገራዊ ሚድያ ንምዕናው ዝጸዓሩስ እንታይ ይፈልየኩም? ወይ እንታይ ይፈልየክን? ወይ ኣነ እንታይ ይፈልየኒ ካባኹም? ወላ ሓንቲ። ሃገራዊ ከመይ ጌርካ ሃገራዊ? ስምካ እኮ እዩ። ተጋሩ እንድሕር ሪኦሞም ነንሕድሕዲኦም እንታይ ይገብሩ? ሓደ ጥራይ ኣለዎም ሕጂ ወፂዎም። እዚ ዝረኣኹሞ የማነ ዶ ገለ መለ ኢልኩም ክትዕድሞ ዶ ቀናኹም? እሱ ጥራይ ኣሎ። እሱ ኸዓ እንድርታ እዩ ድብል ዘሎ። ክኾነሉ ደይክኾነሉ። ነንሕድሕዲኦም ግን እንታይ እዮም ዝገብሩ? ነንሕድሕዲኦም በታ ድኽምቲ ደላ ሓንጎሎም ስሩ ንሕና ንሻዕብያ ክንድምስሶም ኣለና። ኦክሎ ግዛይ ኣሕዋትና እዮም። ሰራያ ደቂ ሓትነና እዮም። ደድልየና ዘሎ ትምክሕተኛ ሓማሴና እዩ። እዚ ይብሉ ይጉስጉሱ። ንስኻኸ? ንስኻ ኸ ብግሩፕ ተጠዊርካ ንፍረወይኒ ሕደጎ ቁልቁል ኣፋ ክትደፍኣ፣ ንቁልቁል ኣፋ ንዓኣ ሸረር ክተብላ ለይትን ቀትርን ከይደቀስካ ትሓድር። ሕጂ ኣጠቓቕማ ናይ ሶሻል ሚድያ እንታይ እዩ? ትሕቲ ዜሮ። ንኹሉ ሃገራዊ ሚድያ ድብል ዘለኻ። ንኹሉ። እቲ ዘይሃገራዊ ግደፎ፣ ብስም ሃገራዊ ድሽቅጥ። ብሽም ሃገራዊ ድሽቅጥ መሊኡ እዩ። ዘይሃገራዊ ግን ዘይኤርትራዊ ኤርትራዊ ተመሲሉ እንድሕር ደጥቅዕ ሰብ ኮይኑ ንስኻ ምስትውዓል ክህልወካ ኣለዎ። ካብ ሃማማ ሓኸለ ክትወፅእ ኣለካ። ብሽም ላህጃ ንዓይ መስል ኢልካ ኣይኮን። ኖ። መን እዩ እቲ ስነ ሓሳብ? ሓውኻ ኮንካ ቅረቦ። እንድሕር ክተፅንዖ ደሊኻ። ካብቲ ስነ ሓሳብ ግን ቆብ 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 ኣቢልካ ውሰድ። ሰለስተ ኣርባዕተ ካልኩሌሽን ግበሮ። ካልኩሌሽን ግብር ኣቢልካ ጠቕላላ ምስቲ ናትካ እንድሕር ዘይድመር ጠቕላላ ዘይረብሕ ተኾይኑ እውን ግደፎ። ስለዚ ኣይናትካን እዩ። ስለዚ ንሕና ኤርትራውያን ከም ኤርትራውያን ኣብዚ ሶሻል ሚድያ ንነጥፍ ኣጠቓቕማ ደረጃና ወይ ንቕሓት ደረጃና ከመይ ኣለና እንድሕር ኢልና ኣነ ብናተይ ሄኖክ ብመዕቀኒ ሄኖክ ትሕቲ ዜሮ። ብፍላይ እዞም ንልፍልፍ ንጽሕፍ ብብዝሒ ንኹሉ ሰብ ደይኮንኩ ግን ደየለ ኣይኮነን ኣብዚ ሃገር። ሄኖክ እንታይ ትደሊ ተትብሉኒ 100፣ 150፣ 50 ቁሙጥ ክህልዎ ኣሎ ኤርትራዊ። ሎሚ ግን ንኽትሓሚ ሰብ ትጽውዕ፣ ንኽትጻረፍ ሰብ ትጽውዕ፣ ንኽትጻላእ ዓዲምካ ትጻላእ፣ ኣጻልኡኒ ትብል። ንሓደ ሰብ ክተውድቕ ኣጻልኡኒ እሞ ኣዋድቑኒ ኸኣ ትብሎ ንሓደ ሰብ። እዚ ሕጂ ሓደ ካብቲ ኣጠቓቕማ ዘይምኽኣል፣ እንታይ መምጽኢኻ ዘይምፍላጥ፣ እንታይ መምጽኢኺ ዘይምፍላጥ እዩ። ባንዴራ ስለ ዝሰቐልካ፣ ባንዴራ ስለ ዝሰቐልኩ፣ ደቂ ኤረይ ስለ ዝበልካ፣ ስለ ዝበልካ ኣይኮነን። መምጽኢኻ እንታይ እዩ? ኣርእስትኻ እንታይ እዩ? ንኣርእስትኻ ቴንሽን ግበረሉ። ዓቕሚ ኣለካ፣ ባዕልኻ ግለጾ። ዓቕሚ ይብልካ፣ ነቶም ዝገልጹ ግሊጽካ ኸኣ ነተን ዝተጠቐምካለን ሰዓት ምሂርካ ብግቡእ። ሽም ሰብ እናልዓልካ፣ ሽም ሰብ እናልዓልካ፣ ሽም ሰብ እናልዓልካ እንታይ እዩ እዚ? እንታይ ፍሪ? እሱ ብቴሌፎን፣ ግሩፕ ግበር፣ ናይ 80፣ ናይ 30፣ ኣነ ኣይፈቱን እየ ግሩፕ፣ ካብ 30 80 ሰብ ጌርካ ብኡ ተሓማመ። ካብኡ ሓለፈ ተረፈ ግን ኩላህና ኤርትራውያን፣ ኣነ ከም ናተይ ዝምድናታት ኣብ መንጎና ዘሎ ኣብዞም ሃገራውያን ሜድያ ሓደ እቲ ዝጸልመተ እዩ። እቲ ዝጸልመተ። እዚ ኣነ ጸላኢ ከይሰምዓኒ ገለመለ ኣይኮን። እቲ ዝጸልመተ እዩ። ዝምድናታት ኣብ መንጎና ዘሎ ጸልማት እዩ። ስለምንታይ ጸልማት እንድሕር ኢልካ ኸኣ ብናቱ ርእሱ ኣተሓሳስባ ደይከይድ ሰብ። ንኽስቶ ጻላኣኒ ኢልካ ምጽላእ፣ ንኽስቶ ተሓምየኒ ኢልካ ምሕማይ እንተዘይኮይኑ፣ ነፍሲ ወከፍ ሰብ ክስቶ ከምዚ ገይርኒ እዩ ድብል የለን። ሓንቲ ቃል ኣላ ኩሉ ግዜ ትደግሟ፣ ሄኖግ ንተጋደልቲ ጸርፍ እዩ ትብል። ባዶ እኩብ ዝኾኑ ሰባት እዮም ከምኡ ድብሉ እምበር፣ ሄኖግ ንተጋዳላይ ሓደ ስም ሂበዮም። እታ ሽም እንታይ እያ? ሃዋርያ። ካብዚኣ ሓሊፉ ኣብ ሪኮርድ ንዓይ ከምጻለይ ድኽእል ሰብ፣ ወይ ምሳይ ኮንካ ሓሚኻዮም፣ ወይ ምሳይ ኮንካ ጸሪፍካዮም፣ ወይ ከኣ ኣለኒ ድብለኒ ሰብ ግን ኣይረክብን እየ። ኣይትረኽቡን እዮም። እንታይ እዚ ሕጂ? ሰብ ኢልዎ ኢልካ ሽዕኡ ፉፍ ትብል። እዚ ዕሽነት እዩ። ክጸርፍ እኮ ክእል እየ ኣነ። ድሕፍረኒ ይብሉ፣ ድሕር ጸሪፈ። ተጋዳላይ ኢለ ንሓደ ውልቀ ሰብ ኣይገድፍን እየ ኣነ። ናተይ መርገጺ፣ ዋላ ኮነሬሎ። ንተጋዳላይ ብሓፈሽኡ ግን ሃዋርያ ድብል ስም ኣጠሚቐ። ካልእ ቃል ተጠቐምኩምሉ ኣሎ ድዩ ኣብዚ ሶሻል ሚድያ? ኔቨር ኤዘር። ተጋዳላይ ሃዋርያ ተበልኩሞ ቅድሚ ሰብ ኣነ ጠሚቐ እኮ። ንጃህራ ኢለ ኣይኮንኩን ነቲ ስም፣ ዝግብኦም እዩ። ንሃዋርያ ዝበልክዎ ኣነ ከመይ ገይረ ጸርፎ? ኣነ ኣይጸርፎን እየ። ጸሪፉ። ንምንታይ እዚ? ንዓይ ቁልቁል ኣፈይ ንምድፋእ ዝተገብረ ማለት እዩ። ኣነ ኣይጸረፍኩን። ዝጸረፍክዎ ሰብ ተሎኸ፣ ሎሚ ዘመን፣ ዘመነ ቴክኖሎጂ ሪኮርድ ኣቕርብ። ሓዝ ኣቕርብ። ንዓይ ከጻልኣኒ ኢሉ ግን ከምዚ ኢሉ እንድሕር ሓደ ሰብ፣ ሓደ ሰብ ሽዑ ይጉስጉስ፣ ይጉስጉስ፣ ይጉስጉስ ኢሉ ይጉስጉስ። ንዓይ ሽዑ እንታይ? ብዘይገበርክዎ ሰብ ጸልኣኒ። እናፈተኽዎ ርሕቐኒ። እንታይ ገይረ እንድዒ? ተጋዳላይ ስለ ዝኾነ። መን ተጋዳላይ ጸሪፉ? ብውልቂ እንድሕር ኮይኑ ኣነ ብውልቂ ኣየናሕስን እየ። ነዚ ሃገር እዚ ብፍቕሪ ዘይውድብ፣ ብፍቕሪ ዘይምህር ተጋዳላይ እንድሕር ሪኤ ንውልቁ ንዑ ክፀርፎ ክእል እየ። ጳጳስ እውን እንተሪኤ ንዑ ክፀርፎ ክእል እየ። ስም ተጋደልቲ ግን ኣነ ሃዋርያ ኢለ ዘጠመቅኩ እምበር ንተጋደልቲ ከም ድለ እቲ ዝጥቀምሉ ዝነበሩ ሜላ እየ ድብለኩም። ሓደ ካብቲ እንታይ ይበሃል ናይ ቅድም ግዜ ክደጋግሞ ደለ ኣይኮንኩን። እዚ እንታይ ሓደ ካብቲ ኣጻልኡና ከምዚ ኢሉ ሄኖክ ኣጻልኡና ንተጋደልቲ ከምዚ ኢልካ ከምዚ ኢልካ ኣምጻለይ ኢልካ ኢኻ። ንፉዕ ሰብ ተዝኸውን እኮ ጽቡቕ እዩ። ኣምጻለይ ኢልካ ኢኻ ንፍዕቲ ሰብ ተትኸውን እኮ ጽቡቕ እዩ። የለን ኢሎሞ ኢሉ ዝብል ሰብ ከዓ ቅድም ናይ ሞት ምልክት ጀሚሩ ኣሎ። ኣነ ነዚኣ ኣሚነያ ኣይፈልጥን ሄኖክ ኣደይ ካብ ተወልደኒ። ኣነ ነዚኣ እየ ድኣምን። እዚኣ ኢሎምኒ ኢለ ኣነ ኣሚነ ኣይፈልጥን እየ። ዋላ ናተይ ክልቲአን ንጽቡቕ ነገር ክሰምዓለን እየ ደሊ። ንሕሜታ ንወረን ግን ኣይኣምንን እየ ኣነ። ኣይኣምንን እየ። ስለዚ ብዓይነይ ዘርእየ ግን ክኣምን ኣለና። ስለዚ ደይ ጸገም መጺኡ ዘሎ ሰብ ኢሎሞ ኢልካ ምህውታት ማለት እዩ። ሰብ ኢሎሞ ኢልካ ምህውታት እንድሕር ኮይኑ ኩሉ ግዜ እንታይ ሕጂ ንሕና ከም ኤርትራውያን ንሕና ኩሉ ግዜ ሕድሕድ ክንከባበር እምበር ሕድሕድ ኣብ መንጎና ዝምድናና ዘሎ ክፍሕፍሕ ወይ ከዓ ክሕርፍፍ ፍቓደኛታት ክንከውን ኣይግባኣናን እዩ። እዚ ጸልሚቱ ዘሎ ከዓ ብርሃን ክውላዕ ኣለዎ። ኣብ ኢድና ስለ ዘሎ ንምትዕርራዩ ከዓ ኣይጽግመናን። ዘሊልካ ኩላኻ ኤርትራዊ ነዚ ከምዚ ዓይነት ኣብ ውልቀ ሰባት ሕሜታ ክስቶ ክስቶ ኢልዋ ክስቶ ኢልዋ ዋላ እቶም ኦድየንስ ብጉሩብ ኮንኩም ንሰብ ትጸልኡ ገለመለ ገለመለ እዚ ግደፉ። ኣብ ደስ ዝበለኩም ሜድያ ንዓኹም ክጠቕመኩም ዝኽእል ኣብታ ናትኩም ሰዓት ግዜ ዘላትኩም ኣብኣ ንቑሑ፣ ኣንቁሑ፣ ተወደቡ፣ ወድቡ። ካብኡ ሓለፈ ተረፈ እዚ መፍቶ ናይዞም ዘይሃገራውያን ንብሎም ሜድያታት ናቶም ኮይንና ንተርፍ ኣለና። ስለዚ ሓደ ሰብ ዮስያስ እንድሕር ሓደ ከምዚ ኢሉ ዮስያስ ስለምንታይ ከምኡ ኢሉ ኣነ ንዮስያስ ኣይኮንኩን ዓይኒ ደንቆሮ። እቲ ዮስያስ ዝብሎ ዘሎ ስነ ሓሳብ እንታይ እዩ ክስዕቦ ኣለና። ስዒበ ነቲ ሓቂ ከረጋግጾ ድኽእል ብሽም ኢልዎ ኢለ ግን ገለ የለን። ካልእ ኣብዚ ንቕሓት ትጠቓቕማ ናይ ሶሻል ሚድያ ኩሉ እኳ ዋላ ሰብ ተዘይኮነ ኣብ ገለ ዝሰማዕኽዎ ኣነ ሰብ ብሎክ እንድሕር ገይረያ ንፈርናዮ ብሎክ ገይረያ ብናይ መሓዛኣ ገይራስ ክትኣትወካ ትኽእል እያ። ናይ መን መሃይም ኮንካስ ንርእስኻ መሃይም ንሰብ ትብሎ ከምዚ ዝበሃል የለን። እቶም ሜድያ ትመርሑ ንገዛ ርእስኹም የብልኩምን ስለ ዝኾንኩም እምበር እንድሕር ዮስያስ ብሎክ ገይረዮ ሓትንኡ ደልያ ኣይትረኽበንን እያ። ብናይ ሓትንኡ ስም ገይሩ ኣቱ ብናይ ሓትንኡ ስም እዩ ክኣቱ ደለዋ ሓትንኡ እያ ክትቦ ደለዋ። እንተዘይኮነ ግን ናተይ ፍሬንድ ስለ ዝኾነት ሓትንኡ ሓትንኡ ገይሩ ክኣቱ ዝበሃል የለን። ትጠቓቕማ ክንፈልጦ ዘለና። ካልእ እቲ መደባትና ክንሰርዕ ከለና እቲ ኣርእስትና ድሓዝናዮ ኣብ ኣርእስትና ካብ ኣርእስትና ዝወፀ ሰብ ጠጠው ኣብሎ። ነቲ ሃገራዊ ሚድያ እዩ ዘለኹ ጠጠው ኣብሎ። እንድሕር ንስኻ መራሒ መደብ ኮንካ ካብ ኣርእስትኻ ወፃእ እንድሕር ኮይኑ ጠጠው ኣብሎ። ኣርእስትኻ ከዓ ንሰብ ድነቅፍ ንሰብ ድሓሚ ክኸውን የብሉ። ስጋ ሰብ ኣይብላዕን እዩ፣ ነውሪ እዩ። ስጋ በጊዕ ይብላዕ፣ ስጋ ጤል ይብላዕ። ስጋ ሰብ ኣይብላዕን እዩ፣ ነውሪ እዩ። ስጋ ሰብ ኣይትብልዑ፣ ስጋ ሰብ ኣይትብላዕ። ስጋ ሰብ ምብላዕ ነውሪ እዩ። እንድሕር ደሊኻዮ ርኸቦ፣ ብፕራይቬት ጌርካ ርኸቦ። ክረዳዳእካ ድኽእል ተኾይኑ ተረዳዳእ፣ ዘይረዳዳእካ ተኾይኑ ንቐፎ፣ ተወዲኣ። ድሕሪኡ ኣይትደጋግመሉ። ሙሉእ መዓልቲ ስጋ ሰብ ክትበልዕ፣ ንስኻ ከምዚ ጌርክ፣ ንስኺ ከምዚ ጌርክ፣ ንስኻ ከምዚ ጌርክ። እዚ ሕጂ እንታይ እዩ? ትጠቓቕማ ዘይምፍላጥ ማለት እዩ። ካልእ ሓልዮት ክህልወና ኣሎ። ሓልዮት ኣብ ነንሕድሕድና፣ ሓልዮት ኣብ ህዝብና። ህዝብና ለዋህ ህዝቢ እዩ። ሃበኒ ተልካዮ ድህብ እዩ። ግበረለይ ተልካዮ ድገብረልካ እዩ። ንወደብ ተልካዮ ድውደብ እዩ። ንቓሕ ተልካዮ ድነቅሕ እዩ። ነዚ ህዝቢ እዚ ኩሉ ግዜ እንታይ ሓልዮት ክነርእየሉ ኣለና። እንታይ ዝገበረ ህዝቢ ኣብ ሕሜታ ንዕድሞ? እንታይ ዝገበረ ህዝቢ ኣብ ጸርፊ ንዕድሞ? እንታይ ዝገበረ ህዝቢ ኣብ በለካ ለኽዓካ ንዕድሞ? እዚ ህዝቢ እዚ ከም ነቢ ክትንከፍ የብሉን። እዚ ህዝቢ እዚ ንቁም ነገር ክትዕድሞ፣ ንቁም ነገር ከዓ ክትምህሮ ኣለካ እምበር ንጸርፍን ንሕሜታ እንታይ ገበረካ እቲ ግዜኡ ትውዳእ ኣሎ። ስለዚ ኣጠቓቕማ ኩሉ ግዜ ሓልዮት ክህልወና ኣሎ። ንዓኻ ጥራሕ ደይኮንካስ ነቲ ህዝብኻ ሓልዮት ክህልወካ ኣሎ። ስለዚ ኣብዚ ኣተሓላልያኻ ነንሕድሕድና ሓደ ኩላህና ኤርትራውያን ማዕረ ከም ስኒ እድጊ ክንከባበር፣ ክንፋቐር፣ ክንተሓላለ ኣለና። ሓልዮት ነንሕድሕድና እቲ እንኮ ዕጥቂ ዝበሃል እዚ ሓልዮት፣ ምክብባር ነንሕድሕድካ። ሰብ ሓሚዎ ኢልካ ኣይትሕመዮ፣ ሰብ ጸሊእዎ ኢልካ ኣይትጽላዮ፣ ናቱ መጽሊ ኣለዎ። ሰብ ጸሪፋቶ ኢልካ ኣይትጽረፎ፣ ናቱ መጽረፊ ኣለዎ። እስኻ ኢድ የብልካን ክሳብ በፍንጫኻ ዘይጠንቀፈካ። ስለዚ ኣብዚ ነንሕድሕድና ብንቕሓት፣ ብውዳቤ፣ ነንሕድሕድና ሓልዮት፣ ሃገራዊ ሓልዮት፣ ሃገራዊ ንቕሓት እንድሕር ኣሎ ሓልዮት ይመጽእ እዩ። ሃገራዊ ፍቕሪ ኣፍቅሮ ንዝኾነ ኤርትራዊ። መን ኣለና ድዩ ጎረቤት ኣብ ስደት? መን ኣለና ድዩ ሓው ረዳኢ? እንተ ሞትና ኤርትራዊ፣ እንተለና ኤርትራዊ፣ እንታይ ገደሰካ ንኤርትራዊ ትጸልእ? እንታይ ገደሰካ ንኤርትራዊ ተናሹ? እንታይ ገደሰካ ንኤርትራዊ ትንዕቕ? እንታይ ገደሰካ ንኤርትራዊ ክትጸርፍ? ኣይትጽረፉ። ኣብ ሃገር እንድሕር መጺኡ በታ ደላ ነቐፌታ ንቐፉ። ሓደ ካብቶም ቀዳሞት ዝነቅፍ እየ ኣነ። ነቒፈ ግን 24 ሰዓት ኣብኡ ኣይውዕልን እየ። ብሎክ ተገይሮም ወይ ተገይረዮም ተወዲኡ ናተይ። ከይዱ ኣሎ። እንድሕር ግደፍ ኢለ፣ ግደፍ ኢለያ፣ ግደፍ ኢልኒ እንድሕር ዘይንረዳዳእ ኮይና፣ ኣነ ገዛ እየ ድዓጹ። ጸሊኦዮ ማለት ኣይኮንኩን ግን። ሃሪመዮ ቀቲለ ኣይኮንኩን። ኣነ ገዛ ይዓጹ። ምስላት ስለ ዘይንረዳዳእ ማለት እዩ። ስለዚ ግዜ ከጥፍእ የብለይን፣ ግዜኡ የጥፍእ የብሉን። እንታይ ገዲስኒ? ኣነ ሳምቡእ ክሓብጥ፣ ሳምቡእ ክሓብጥ። ስለዚ እሱ ብሃገራውነቱ እንድሕር ንፉዕ ኮይኑ ግን ይቐጽል። ክነፍዕ ጥራሕ ኢኻ ትደሊ። ዋላ ዕጸኻ፣ ዋላ ዕጸዎ። ጥራይ እንታይ ክኸውን ኣሎ? ኣብቲ ነንሕድሕድ ምክብባር፣ ነንሕድሕድ ምፍቕቓር ግን ቀዳማይ ኤርትራዊ ዘመዱ ካልእ ዘመድ የብሉን። ኢትዮጵያዊ ዘመድና ኣይኮነ፣ ኬንያዊ ዘመድና ኣይኮነ፣ የመናዊ ዘመድና ኣይኮነ፣ ሱዳናዊ ዘመድና ኣይኮነ፣ ዋላ እዞም ዘለናዮም ኤውሮጳ፣ ኣሜሪካ ኣዝማድና ኣይኮኑ። ኣዝማድና ኤርትራዊ ደም ዓጽሚ ዘለዎ። ተጋግየ ኣርሞ ደኣ እምበር፣ ተጋግየ ክተጽድፎ ኢልካ ኣይትጉየ። ተጋግያ ክተጽድፋ ኢልካ ኣይትጉየ። ኤርትራ ናይ መን? ናይ ኤርትራውያን፣ ናትካ ኣይኮነትን። እቶም ህግደፍ ኢና ትብሉ፣ ህግደፍ እንድሕር ኮንካ ሃገራዊ ሚድያ፣ መጀመርያ ህግደፍ መን እዩ? መለኮታዊ ሓይሊ እዩ። መለኮታዊ መንፈስ እዩ። ሓያል ስነ ኣእምሮኣዊ ኣቃውማ ዝዓጠቐ ህግደፍ ይበሃል። እዚ ክንብል ከለና ኸኣ ሕድሕድ ምክብባር፣ ሕድሕድ ምትሕልላይ፣ ንዝደኸመ ምሕጋዝ፣ ንዝጠመየ ምዕንጋል፣ ንሃገራዊ ድኽመት ዘለዎ ኸኣ ሃገራዊ ንቕሓት ምምላእ፣ ንዝተጋግየ ምእራም እምበር፣ እዚ ኣብ ህግደፍ ካብኡ ንታሕቲ እንድሕር ኣሎ ህግደፍ ኣይኮነን። ኣውራጃዊ ኣይኮነን፣ ዓሌታዊ ኣይኮነን፣ ጉሩባዊ ኣይኮነን። ናይ ገዛይ ገዛኻ ኣይኮነን፣ ናይ ሩባይ ሩባኻ ኣይኮነን። እዚ ህግደፍ ክትብል ኮንካ፣ ህግደፍ ብስሙ ሓዞ ኣይኮነን። በቲ ስነ ሓሳብ ኣፍቅሮ። ነቲ ስነ ሓሳብ ናቱ ዋጋ ክፈለሉ፣ ዋላ ናይ ህይወት ዋጋ። ሰላም ደቂ ህግደፋውያን እንድሕር ክትብል ኮንካ፣ ንስኻ ቅድም ወናኒ ናይቲ ድንቂ ዝኾነ ኣተሓሳስባ ዘለዎ ሓያል ስነ ኣእምሮ ኣቃውማ ህግደፍ ክትከውን ኣለካ። ህግደፍ ብባህሪኡ ንዓኻ እምበር ንዓይ ኣይብልን እዩ። ህግደፍ ንሕና እምበር ኣነ ይብልን እዩ። ኣይጀሃርን እዩ። ኣይምካሕን እዩ። ጌርና እምበር ጌረ ኣይብልን እዩ። ተጋዲልና እምበር ተጋዲለ ኣይብልን እዩ። ተኩስና እምበር ተኩሰ ኣይብልን እዩ። ሰሪሕና እምበር ሰሪሐ ኢሉ ኣይጀሃርን እዩ። ስለዚ እዚ ህግደፍ ክትብል እንድሕር ኮንካ፣ ነዚ ስነ ሓሳብ እዚ ቅድም ቀዳድም ክንውንኖ ኣለና። ኣነ ከም ሄኖክ ኣብዚ ሶሻል ሚድያ ንመን ትፈቱ እንድሕር ኢልኩምኒ፣ ብዘይካ ኤርትራዊ መንነት ዘሎ ካልእ ኣይፈቱን እየ። እሱ ትንፋሰይ፣ እሱ ርሐይ። ዋላ ተቃዋሚ ኹን እየ ድብለኩም ናተይ። ሓወይ፣ ኣነ ሸሞንተ ቀርኒ ዘለዎ ተቃዋሚ ገዝኡ ይዓድመኒ፣ ኣነ ከዶ እየ። እንድሕር መሲኒ ገዛ እንዳ ካልእ ኣይሓድርን እየ ኣነ። ሸሞንተ ቀርኒ ዋላ ተቃዋሚ ዳውን ዳውን ይበል። ሓወይ እንዲ፣ እንዳ መን ክኸይድ ኣነ? ኣነ እንዳ ትግራዋይ ኣይከይድ፣ እንዳ የመናዊ ኣይከይድ፣ እንዳ ስዑዳዊ ኣይከይድ፣ ኣነ ኣይከይድን። ሸሞንተ ቀርኒ ዘለዎ ግን ሓወይ እዩ። ሂታ ህግደፍ ክብለኒ፣ ሂታ ዳውን ዳውን። ጠሚና ኣለና፣ መግቢ ቀርበለይ ይብሎ። ቻው። እንታይ ክገብረና? ኣይ ሓወይ፣ እንዳ መን ሓድር ኣነ? ስለቲ ዝቃወሞ ዘሎ እንታይ? ካላሽን ጉራዴ ገይሩ ድዩ? ኖ። ሓሪቑ ክኸውን ይኽእል። ብሰንኪ ጉድለት ኣተሓሳስባ ክኸውን ይኽእል። ብሰንኪ ዓርከይ ዓርክኻ ክኸውን ይኽእል እዩ። ብሓፈሽኡ ግን ሃገራዊ መንነት ኣለዎ። ብሃገራዊ መንነት ከኣ ንዓይ እንዳ ኤርትራዊ ሓዲረ ስሚ ደስትየኒ የለን። እንዳ ኤርትራዊ ሓዲረ ሻሂ ወይ ከኣ ጸባ ድቕርበለይ እምበር ኣነ ስሚ ድቕርበለይ የለን። ስለዚ ኣነ እንዳ ሓወይ እየ ድሓድር። መን ኢኻ ትፈቱ? ንኤርትራዊ እየ ድፈቱ ኣነ። ዝጸልኦ ኤርትራዊ ይብለይን ኣነ። ዝጸልኣኒ ሰብ ክህሉ ይኽእል እዩ፣ ኣነ ግን ዝጸልኦ ይብለይን። ዝደኸመ ሰብ ክህሉ ይኽእል እዩ፣ ኣነ ክሕግዞ ኣለኒ እምበር ኣነ ከዋስኖ ይብለይን። ስለዚ ገለገለ ተመክሮ ናይ ጸገም ናይ ኣእምሮ ክህሉ ይኽእል እዩ፣ ጸገም ናይ ፍልጠት ክህሉ ይኽእል እዩ። እቲ ጸገም ኮይኑ ዘሎ ግን ቁሩብ እንታይ እዩ? ገለገለ ኣማኸርቲ ክትገብሩ ኣለኩም። ኣማኻሪ ዘይብሉ የለን። ጳጳስ ኣማኻሪ ኣለዎ፣ ፕሬዚደንት ኣማኻሪ ኣለዎ። ኣማኸርቲ ኸዓ ክትረኽቡ ኣለኩም። ኣማኸርቲ ብኣማኸርቱ ግን ካባኹም ንላዕሊ እምበር ካባኹም ታሕቲ ይኮንካን ዝግበር ኣማኻሪ። ካባኻ ንታሕቲ እንድሕር ኮይኑ ሒዝካ ክጠፍእ እዩ። ካባኻ ድሓይሽ ክኸውን ኣለዎ እቲ ንዓኻ ደማኽረካ። ስለዚ ኣማኸርቲ ጌርኩም ሕጂ ሓንሳብ ሓንሳብ እንድሕር ኣዝዩ እቲ ሕርቃን ብዙሕ ይዕርፉ። ዕርፍቲ ውሰዱ፣ ሰለስተ መዓልቲ፣ ኣርባዕተ መዓልቲ። በይንኹም ክትኮኑ ትኽእሉ ኢኹም። ወልፊ ኹን፣ ኖ፣ ወልፊ ዝበሃል ነገር የለን። ሓንጎልካ እንድሕር ክትቆጻጸሮ ደሊኻ ወልፊ ዝበሃል ነገር የለን። ሰብ በሊሕ እንድሕር ኮይኑ ሓንጎሉ ክቆጻጸር ኣለዎ። ኣነ ብደስ ዝበለኒ ክኣቱ እምበር፣ ሎማዓንቲ ግድን ክኣቱ ኣለኒ፣ ካልእ ስራሕ መሊኡ ስራሕ ኣለኒ። ብፍላይ ኣብ ዘለናዮ ሎምስ ኣብ ገዛ እንዲና ዘለና። ኣብ ገዛ ትጽረ ኣለካ መሊኡ፣ ወሸለ ገዛኻ ኣጽሪኻ። ሸሞንተ ግዜ ሕጸቦ ንኽዳንካ፣ ሸሞንተ ግዜ ተኩሶ ንኽዳንካ። ስራሕ ኣይሰኣንን እዩ። ስለዚ ብሓፈሻ እንታይ ክብለኩም ደልየ፣ እዚ መደብ ናይ ሎሚ ምሸት መደብና ኣነ ጥራሕ እየ ኣምስየ። ጽባሕ ወይ ድሕሪ ጽባሕ ካልኣይ ክፋል ወዲ ኣብርሃ እውን ሂብካኒ ኣላ። ካልኣይ ክፋል ክገብሮ ንህዝቢ ጥራይ ክገድፎ። እዚኣ ናተይ እያ ናይ ሎሚ ምሸት። ደይሃብካና ኣይትበሉ፣ ግዜ ስለ ዝኣኸለ ስራሕ ክኣቱ እየ። ሕጂ ኣነ ግን እንታይ እየ ዝብለኩም ዘለኹ፣ ኣብዚ ንቕሓት ኣጠቓቕማ ወይ ንቕሓት ናይ ውዳቤታት፣ ዝምድና ኣብ መንጎ ሃገራውያን ሜድያታት፣ ዕላማ ሃገራዊ ሜድያታት ፍጹም የለን። ክህሉ እንድሕር ኮይኑ ኩላህና ነፍሲ ወከፍ ነብስና ንሕተት። ነፍሲ ወከፍ ነብስና ንፈትሽ። ነብስና ፈትሽና ከም ብሓድሽ ተሰሪሕና ንሃገረይ እንታይ ክገብረላ እየ? እንታይ እንተገበርኩ እየ ንህዝበይ ድሕጉሶ? እንታይ እንተገበርኩ እየ ንህዝበይ ድዕጥቖ ንበል። ሰብ ውልቃዊ ጽልእኻ ስለ ዝተጻረፍካ፣ ስለ ዝጸረፍካ ሃገራዊ ነገር ዝበሃል የለን። ሰብ ክትጸርፎስ ኣብ ሜድያ ትወጽእ። እዚ ሃገራዊ ኣይኮንካን። ክትጸርፎ ቴሌፎን ደውል ወይ መሰጅ ጽሒፍካ ሰብ ዘሎ ክትጸርፍ ኢልካ ኣብ ሜድያ ኣይትውጻእ። ወይ ሓሪቕካ ክትልፍልፍ ኢልካ ኣብ ሜድያ ኣይውጻእን እዩ፣ ነውሪ እዩ። ስለዚ ከም ተመኩሮ ኣብ ናይ መጀመርያ ክትጋገ ትኽእል ኢኻ፣ ዝኾነ ሰብ ክትጋገ ትኽእል ኢኻ። ዕድሜኻ ሙሉእ እናተጋገኻ ትነብር እንድሕር ኮንካ ተዓጽዎ፣ ገዛኻ ትዕርፍ። እቶም ገለ ገለ ዘለኹም ናይ ኦድየንስ ከዓ ንገሊኹም ኣይተጽድፍዎም፣ መዓድዎም፣ መዓድወን ኣብቲ ንቡር ናይ ህይወተን ክምለስ እምበር፣ ሕጂ ንሕና ኣብዚ ዘለና ኣጠቓቕማ ኩሉ ሰብ ናትና መንጎና ገዲፍና፣ ንዓና ጸላእትና ገዲፍና፣ ኣብ ነንሕድሕድና ጽልኢ ተኺልና ዲቕ ዝበለ ኲናት ኣሎ እዚ ኣብ ሃገራውያን። እዚ ሕጂ ገለ ፍረ ካብቲ ናይ ቮይስ ኦፍ ኣሜሪካ እዩ፣ ገለ ፍረ ካብቲ ናይ ቢቢሲ ትግራይ እዩ፣ ገለ ፍረ ካብዚ ናይ ኣጋእዝያን እዩ፣ ገለ ፍረ ካብዚ ናይ ኣውራጃዊ እዩ፣ ገለ ፍረ ካብዚ ናይ ሃይማኖት እዩ። ሶ እንታይ ክገብር ደኣ ከፊተ እየ ነዚ ሜድያ እዚ ኣነ? መሰረታዊ ዕላማታት ንጹር ክህልወካ ኣለዎ። ንጹር ዕላማ እንተዘይብሉ ሰብ ክጅምር ከማን የብሉ። መሰረታዊ ዕላማታት እንድሕር ዘይብሉ ሰብ፣ ተርኒንግ ፖይንት ዘይብሉ ሰብ ብላሽ ኣብ ዝበጽሐ የብሉን። ገይሮሞ ኢሉ እንድሕር ትገብር ኮይኑ፣ ላይፍ ኣትዮም ኢሉ እንድሕር ዝኣቱ ኮይኑ፣ ብላሽ ክጅምር ከሎ ቅድም ንሱ መጀመርያ ምስ ነብሱ ክዛረብ ኣለዎ። ኣነ ከምዚ እንተገበርኩስ እንታይ ከበርክት እኽእል? ንእጃመይ እሞ ከምዚኣ እንድሕር ገይረስ ነዚኣ ሓሲብካ ነዚ ኢኻ ግዜኻ ትኸፍለሉ። እንድሕር ሪኦሞ ኢልካ ላይፍ እንድሕር ትወጽእ ኮንካ፣ እንድሕር ላይፍ ኣትየን ኢልካ ላይፍ እንድሕር ትወጻ ርኢኻየን ግን፣ እዚ ሕጂ ዕላማ የብሉን። ዕላማ ዘይብሉኻ ኩሉ ግዜ ኣብ ዝበጽሖ የብሉን። ስለዚ ሃገራዊ ክትከውን እንድሕር ኮንካ፣ ሕጂ ኣጠቓቕማ ስለ ዘይምፍላጥ እምበር፣ ናይ ፍቕሪ ክትገብራ ትኽእላ ኢኽን፣ ክትገብሩ ትኽእሉ ኢኹም። ናይ ክሽነ ክትገብራ ትኽእላ ኢኽን፣ ክትገብሩ ትኽእሉ ኢኹም። ናይ ኣቀማቕማ፣ ናይ ኣቋንና ክትገብራ ትኽእላ ኢኽን፣ ክትገብሩ ትኽእሉ ኢኹም። ሃገር ከም ሃገር፣ ሃገራዊ ሚድያ ኢልካ እንድሕር ትእውጅ ኣለኻ፣ ህዝቢ እንድሕር ትዕድም ኣለኻ፣ ግን ብዛዕባ ምንታይ እዩ ዘሎ ኣርእስትኻ ቅድም ጥንቃቐ ሓተካ እዩ። ሓደ ዘይመንግስታዊ መንግስታዊ መልእኽቲ ከመሓላልፍ ኣይግብኦን እዩ። መንግስታዊ ሚድያ የብልናን ኣብዚ፣ ትፈልጥዎ ዘለኩም። መንግስታዊ ሚድያ የለን፣ ሃገራዊ ሚድያ እዩ። ዘይመንግስታዊ ናይ መንግስቲ ምሲልካ መልእኽቲ፣ ሃገራዊ ድሕነት ኢና፣ ከምዚ ኢና፣ ከምዚ ኢና፣ ከምዚ ኢና፣ ካላም ፋሪቕ ንዓባይካ በላ ወይ በልዮ። ኩሉ ኤርትራዊ ሃገራዊ ድሕነት እዩ። ሶ ኣጠቓቕማ ክንፈልጦ ይግብኣና። ኣጠቓቕማ ግን ኣለና ዶ የለና እንድሕር ኢለኩም፣ ናይ ሄኖክ ገምጋም ንሎሚ ምሸት ትሕቲ ዜሮ ሂበኩም ኣለኹ። ንሕና ከመይ ጌርና ትሕቲ ዜሮ ንኸውን? ሃገራውያን ናብ 100፣ 150 ኢና ዘለና፣ ጽባሕ መደብ ክበኩም እየ። ንዓኹም ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ኣብ ዝመጽእ ዘሎ ፕሮግራም የራኽበና። ከምቲ ወትሩ ንብሎ ኸኣ ክብርን ሞገስን ነቶም ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና፣ ንዕኦም ከኣ ክብርን ሞሳን ሓበንን እሰማዓዮም። ወትሩ ዓወት ንሓፋሽ፣ ዓወተ ግርሒብ ገቢል ኤሪትርያ።